ሰላም ሰላም ክቡራት ተኸታተልቲ ማሕበር ሸውዓተ፣ እዚ ሽግ ኔትወርክ ሜድያ እዩ። ሽግ ኔትወርክ ወግዓዊ ናይ ዩቱብ ዌብሳይት ናይ ማሕበር ሸውዓተ እዩ። ከም ልሙድ ንሲራክ ከምኡ ከዓ ንወዲ ማይል ሒዘልኩም መፅእ ኣለኹ። ሲራክ፣ ወዲ ማይል፣ እንኳዕ ደሓን መጻእኩም። ሰላም ዓዊታ። ዓዊታ ሰላም ድዩ? እንኳዕ ደሓን መጻእካ። ሰላም እዩ ቤላ። ቤላ ቤላ። ናይ ሎሚ ኣርእስትና ሲ ዕላማና ንኢሳያስን ጉጅሉን ምእላይ ጥራይ ክኸውን የብሉን እያ ትብል። ምስዚ ኣብዚ ደገ ዘሎ ናይ ደንበ ፍትሒ ኣተሓሳስባ ኣብ ግምት ኣእቲኹም፣ ዕላማናስ እንታይ ክኸውን ዘለዎ? ንኢሳያስ ምእላይ ተዘይኮይኑ ሲ እንታይ ክኸውን ዘለዎ? ወዲ ማይል ብኣኻ ክጅምር ሃዩ። ያ፣ ጽቡቕ ኣለኻ ዓይታ። ንዕላማ ሲ ብዛዕባ ኢሳያስ ዕላማ ኣይኮነን። ኢሳያስ ግን ንዕላማኻ ንኸይተተግብር ክኽልክለካ ይኽእል እዩ። ሕጂ ኣብ ዝሓለፈ 10 ገለ መለታት ዓመታት ኣብዚ ደገ ዝካየድ ዝነበረ ቃልሲ ንኢሳያስ ምእላይ ከም ዕላማ ኮይኑ እዩ ክኸይድ ጸኒሑ ክሳብ እዚ ሕጂ ማለት እዩ። ሕጂ ንኢሳያስ ምእላይ ግን ዕላማ ኣይኮነን። ሕጂ ንሕናስ ዕላማናስ ጽቡቕ ገዛ ክህልወና፣ ክብረት ክህልወና፣ ናይ ምንባር ናይ ምንቅስቃስ ናጽነት ክህልወና ኣብ ዓድና ገለ ዝብሉ ነገራት እዮም። ብሓፈሻ ሰብሲ እቲ ቀንዲ ዕላምኡስ ክብረት እዩ፣ ንክብረቱ እዩ ዝቃለስ። ሕጂ ኣብቲ ክብረት ክህልወካ እንተኮይኑ ድኻ ኮንካ ክብረት ኣይህልወካን እዩ። ስለዚ ክትቃለስ ኣለካ ማለት እዩ፣ ዕላማታት ኣቐሚጥካ። ሕጂ ኣብ ዓድና ናብዚ ከምዚ ዓይነት ውርደት ኣውሪድና ዘሎ ወይ ከዓ እንታይ ሃጓፍ እዩ፣ እንታይ ሃጓፍ ስለ ዘለና ኢና ክብረት ዘይብልና ዝሓሰርና ህዝቢ ኮይንና ዝብል ሕቶ ምስ መለስካ ንሱ እዩ ዕላማ ዝኸውን። ሕጂ ንሕና ንብል ኣለና ኣብዛ ዓዲ ሽግር ዘለና፣ ዋላ ኢሳያስ ዝብል ዘሎ ዘይብልና ነገር እንተሃልዩስ መንግስቲ እዩ ዘይብልና። ሕጂ እዚኣ መንግስቲ የብልናን። መንግስቲ ስለ ዘይብልና መንግስቲ ክንሃንጽ ከም ዕላማ ሒዝና ክንትስእ ኣለና። ሕጂ ማሕበር ሸውዓተ እሱ እያ ትብል ዘላ። እቲ ቀንዲ ዕላማኣስ መንግስቲ ክህነጽ ኣለዎ። መንግስቲ ከይሃነጽካ ዝመጽእ ቁጠባ፣ ዝመጽእ ናይ ማይ ሕቶ፣ ናይ ጸዓት ሕቶ፣ ናይ ምድረ በዳነት፣ ናይ ትምህርቲ የለን፣ ዝምለስ ሕቶስ የለን። ሕጂ ኢሳያስ እውን መንግስቲ የለን እዩ ዝብል ዘሎ። ሕጂ ኣብኡ ከላ ወዲ ማይል ዓርከይ፣ ኩለን ኣብ ዓለም ዘለዋ ልኡላውያን ሃገራት ሲ ኣብ ኤርትራ ሓደ መንግስቲ ኣሎ ኢለን ተጠያምና ኮይነን፣ መንግስቲ ኣለና ክንብል ሲ እኹል መርትዖ ዘይኮነን። መንግስቲ ክህልወካ፣ መንግስቲ ንምዃኑ እንታይ ማለት እዩ? መንግስቲ ክህልወካስ ወይ ሓደ ጉጅለ መንግስቲ ክትብሎ ወይ ሓደ ፓርቲ፣ ከምኡ እውን ሓደ መንግስቲ መንግስቲ ንክትብሎ ሲ እንታይ እንታይ እዩ ከማልእ ዘለዎ? እቶም መንግስቲ ዝበሃሉ ሲ ሓደ መራሒ ውድብ ወይ ሓደ መራሒ ፕሬዚደንት ዝበሃል፣ ቀዳማይ ሚኒስተር ዝበሃል ስለ ዘለካ ገለ ኣይኮነን መንግስቲ ዝበሃል። መንግስትስ ትካላት እዮም። ትካላት መንግስቲ ኣለዉ ድዮም? ንኣብነት ኣብቲ መንግስቲ ብቐረባ ዝረኣዩ እቲ ሓጋጊ ኣካል፣ ፈራዲ ኣካል፣ ፈጻሚ ኣካል፣ እዚኦም ሰለስተ ክፋላት ከማን እንድሕር ሃልዮም፣ እዚኦም ናይዚኦም ሰለስተ እዚኦም ናይ ስልጣን ናይ ምቁጽጻር ነንሕድሕዶም እንድሕር ኣለዎም፣ ካብኦም እቲ ካልእ ትካላት ዝፍጠር። ሽዑ ጥዑይ ናይ ትምህርቲ ትካል፣ ጥዑይ ናይ ሕክምና፣ ናይ ትምህርቲ ትካላት ይህልዉኻ። እዚኦም ትካላት እዚኦም እዮም ምስታይ ዝገብሩኻ መንግስቲ ዝበሃሉ። ሽዑ እቶም ዝምረፁ ገዛእቲ ውድብ፣ ንኣብነት ኢሳያስ ከም ናይ ሓደ ፖለቲካዊ ህግደፍ ዝበሃል፣ ናይ ህግደፍ ዝበሃል ፖለቲካዊ ውድብ እንድሕሪ መራሒ ኮይኑ፣ ነዚአን ናይ መንግስቲ ትካላት እዩ እንድሕሪ ተዓዊቱ ብምርጫ ንኣብነት ክመርሕ ዝግብኦ። ሽዑ መራሒ መንግስቲ ይበሃል። ምክንያቱ ነቲ መንግስቲ ዝመርሕ ዘሎ ውድብ ኢሳያስ ከዓ መራሒ መንግስቲ ይበሃል። ኣብ ዓድና ግን እቲ መንግስቲ ዝበሃል እዩ ዘየሎ። ሕጂ እቶም ናይ መንግስቲ ትካላት ስለ ዘየለዉ ኢሳያስ መራሒ መንግስቲ ኣይኮነን፣ መንግስቲ የለን። ሕጂ መንግስቲ ስለ ዘየለ እኮ ቤት ፍርዲ የብልካን። ዝኾነ ሰብ፣ ዝኾነ ሚሊታሪ ዝገበረ ሰብ ኣብ ገዝኡ ኣሲሩካ ንሕልፈትካ ኣስረካ ክእል ኣብ ዝጠዓሞ ገዛ ስታይ ገይሩ ዝሓተልካ የለን። ሕጂ ኩሉ በኺሩ ዘሎ ኣብቲ መጀመርታ ሲ እቲ መንግስቲ እዩ። መንግስትስ ቀዳማይ ሚኒስተር ስለ ዘሎ ወይ ገለ ስለ ዘሎ ኣይኮነን። እወ፣ እንታይ ክብለካ ደልየ፣ እንተ ደኣ ካልኦት ሃገራት ወይ ብሓፈሻ ህዝቢ ኤርትራ ብምሉእ ሲ ብምሉእ ዋላ እቲ ዘይበልካዮ እቲ ዝበዝሐ ሚእታዊት ኣብ ኤርትራ መንግስቲ ኣሎ ኢሉ እዩ ዝኣምን። እሱስ እኹል ኣይኮነን ድዩ? ናይ ግድን ድዩ እቲ ፈራዲ ኣካል ወይ እቲ ሓጋጊ ኣካል ከምኡ እቲ ፈፃሚ ኣካል ተፈላልዩ ክህሉ? ኢሳያስ ኩሉ ባዕሉ እንተ ደኣ ኮይኑ እሞ እቲ ሃገር ከዓ ትኸይድ ተለያ በቲ ኮይኑ በትስ ትኸይድ ኣላ። መንግስቲ እዚ ትብል ሲ እኹል መርትዖ ኣይኮነን ይብለካ። ሰብ ከምኡ ኢሉ ይኣምኖ ተልዩ ሲ ሓቂ ይኮነን። ሕጂ እንታይ ሓቂ ኣይኹን እየ ዝብለካ። ምእማን ዝብል ቃል እሞ ንውሰዶ። እቲ ምእማን ሲ ንዘይፈለጥካዮ ኢኻ ትኣምን። ንዘይፈለጥካዮ ንኣብነት ኣምላኽ ሲ ፅቡቕ እዩ ዝገብር ኢልካ ምእማን፣ ኣምላኽ ግን ክፉእ ክገብር ይኽእል እዩ፣ እንድዒ ይገብር ይኸውን። ግን ምእማኑ ይሓይሽ፣ ፅቡቕ እዩ ዝገብር ኢልካ ምውሳዱ ይሓይሽ። ሕጂ ኣብ ዓድና መንግስቲ ኣሎ ኢልካ ምእማን ካልእ ዘረባ እዩ። ግን ከም ሓቂ ግን መንግስቲ የለን። ስለ ዝኣመንካዮ ግን ኣሎ ማለት ኣይኮነን። መንግስቲ ማለት ሲ ኣፍልጦ ስለ ዝረኸበ ከም መርሒ ሃገር ኤርትራ ትበሃል ልኡላዊት ሃገር ኣላ። እቲ ልኡላውነት እየን እተን ሃገራት ሲ እቲ ልኡላውነትና እየን ዝፈልጦ እምበር ብዛዕባ እቲ ትካላትና ኣይኮናን ዘገድሰን። ኣብታ ልኡላዊት ሃገር እንተ ብሓይሊ ድዩ እንተ ብገለ ድዩ እንድሕሪ ሓደ ውልቀ ሰብ ድዩ ወይ ጉጅለ ድዩ ወኪሉ እንድሕር መፂኡ ካልእ ዝተወደበ ሓይሊ ክኣልዮ እንተዘይክኢሉ ንዑ እየን ኣፍልጦ ዝህባ፣ ምስ እየን ዝሰርሓ። እሱ እዩ ዝተወደበ ሓይሊ ዘሎ ኣብታ ዓዲ። ነቲ ልኡላውነት እየን ዝፈልጦ። ኤርትራ ልኡላዊት ሃገር እያ፣ ግን መንግስቲ የብላን። መንግስትስ ትካላት እዮም። መንግስቲ ተለካሲ ዝሓተልካ ትካላት ኣሎ። እዝን እዝን ኣብዚ ትካል እዚስ ኢሳያስ እኮ ብዛዕባ መንግስቲ ተዝህሉ እንታይ ምበለ መሲልካ? በብ ጽላት ይብል ንሱ ዝኾነ በብ ጽላቱ በብ ምዕራፉ ሲ ናይ ትምህርቲ ከምዚ ፖሊሲ ኣለና፣ ከምዚ ኮይና፣ ከምዚ ከነመሓይሾ ኢና ገለ ክሓቶ ከሎስ እንታይ ይብሎ ነይሩ? ብዛዕባ 2023 እንታይ ክትገብር ኢኻ ይብሎ ነይሩ። ብዛዕባ ዝሓለፈ ውድቀቱ ወዲቕና ኢና፣ ተማሂርናሉ ኢና፣ ዝኾነ ስታይ የብሉ። ብሕጂ ዝግበር ስታይ ሲ የለን። ምክንያቱ ዝበኾረ ነገር ኣሎ፣ እቲ ናይ መንግስትነት ዝብል ሲ የለን። መንግስትስ ትካላት እዮም። ሕጂ ዝኾነ ኤርትራዊ ሲ ደጋፊ ህግደፍ እንደበሎ፣ ደጋፊ ህግደፍ ሲ እንታይ ኮይኑ ዓዱ ተመሊሱ እንድሕር መንግስቲ ኣሎ እኮ እንታይ መሲልካ? እቲ ተቃዋሚ እንድሕር ኮይኑስ ምስቲ ገዛኢ ውድብ ስታይ ኮይኑ ዋላ ሸያጢ ሃገር እዩ ወይ ገለ በሎ እሞ ምእታው ውስጥ ሃገር ኣይተፍቅደሉን እያ ንበል። እቲኦም ደገፍቲ ናይቲ ስርዓት ግን ኣትዮም ኣብ ዓዶም ክንቀሳቐሱ፣ ክሰርሑ፣ ስድርኦም ክርእዩ ስለምንታይ ዘይክእሉ? ምክንያቱ መንግስቲ የለን። እቲ ዘሎ ኣብ ስልጣን ዘሎ ጉጅለ ንሱስ ኣብቲ ስታይ ምስ ወረዱስ ክጠልሞም ይኽእል እዩ፣ ክኣስሮም ይኽእል እዩ። ብዝኾነ ሕጋዊ መንገዲ ከዓ ከርክብሉ ይክእሉ። ኣብ ቤት ፍርዲ ከይድካ ኢሳያስ እንድሕሪ ኣሲሩካስ ወላ ሓደ ስታይ የለን፣ ቤት ፍርዲ የለን፣ ገለ የለን፣ መንግስቲ የለን ማለት እዩ። ያ ምናልባሽ በሪሃ ክትከውን ተስፋ ይገብር። ክንምለሳ ኢና ግን ሲራኮ ናባኻ ክመፅእ። ወዲ ማይል ሲ እቲ ዕላማና ክቡራት ዜጋታት ክህልውና፣ ድኻ ኮይንካ ከዓ ክብረት ስለ ዘየሎ ቁጠባ ክህልወና ንዕኡ ተመሳሳሊ ክኸውን ዘለዎ። እዚ ክትፈጥር ተኮይንካ ከዓንስ መንግስቲ ክህልወካ ኣለዎ ብል ፀኒሑ እሞ ስለምንታይ እዩ ቁጠባ ክትፈጥር ወይ ክብረት ክህልወካ ስለምንታይ መጀመርታ መንግስቲ ክህልወካ ዘሎ? ሕጂ እንታይ ድዩ መስለካ፣ ኣብ ዝኾነ ዓለም ልኡላውነት ናይ ሃገራት ኣሎ። ሕጂ ኣብቲ ውሽጢ ልኡላውነት ናይ ሃገራት ከዓኒ ግድን እዩ መንግስቲ ክህልወካ። ሕጂ ንምንታይ እዩ መንግስቲ ዘድልየካ? ንኣብነት ንሕና ናይ ውልቂ ፅርግያ፣ ናይ ውልቂ ባንዴራ፣ ናይ ውልቂ ገለ ክህልወና ኣይክእል። ስለዚ ንኩልና ናይ ሓባር መንግስቲ ክህልወና ኣለዎ። ሕጂ መንግስቲ ከዓኒ ስርሑ ዜጋታት ስራሕ ይረኽቡ ኣለዉ ዶ? ኣብ ዓዶም ብዘይ ራዕድን ሽቁረራን ይንቀሳቀሱ ኣለዉ ዶ? ናይ ትምህርቲ ዕድል ረኺቦም ዶ? ናይ ትሕተ ቅርፂ ዕድላት ረኺቦም ዶ? ማሕበራዊ ኣገልግሎት፣ እኹል ናይ ማሕበራዊ ኣገልግሎት ረኺቦም ዶ? ናይ ፍትሒ ትካላት ብዝግባእ ይሰርሑ ኣለዉ ዶ? እዚታት እዩ ምቁፅፃር እዩ ስርሑ። ረዳኒ መንግስቲ ብዛዕባ ኣነ ንስኻን ተሳኒና ንነብር ኣለና ዶ የለናን፣ ጎረባብቲ ዲና፣ ጎረባብቲ ኮይና ኣብ ሓዘን ኣብ ሓጎስ ብሓባር ንኸይድ ኣለና ዶ የለናን ስርሑ ይኮን። ሕጂ ንሕና ዜጋታት ናይዚ ዓለም ኢና። ኣብዚ ዓለም ሲ ከም ዝኾኑ ፍጡራት ኣብዚ ዓለም ዘለዉ ናትና ልኡላዊት ሃገር ዘላትና ሰባት ኢና። ኣብዚ ሃገርና ከዓኒ ክብረት የድልየና እዩ። ብክብረት ክንነብር ኢና ንደሊ። ክብረት ክህልወና እንተኮይኑ ከዓኒ መንግስቲ የድልየና። ሕጂ እቲ መንግስቲ ሲ ንሕናስ ንክንሕከም ኩሩንቲ ንክንሰድድ ንኢትዮጵያ ድዩ ንሱዳን ክንከይድ የብልና። ኩርምትና ንክንሰድሲ ኩርምቱ ዝሰድድ ሰብሲ ንኢትዮጵያ ንሱዳን ይኸይድ ኖ ረዲኻኒ። ናይ ትምህርቲ ዕድል ዝበሃል የብልና። ዓድና ሲ ልዕሊ 13 ወለዶ ገለ ዝገበረት ዓዲ እያ ኖ ተረዲኻኒ። ሕጂ ኣብ ዓድና ስርዓት ኣሎ። መሬትና ከመይ ንጥቀመሉ፣ ከመይ ንዋሰብ፣ ከመይ ንእግዚኣብሄር ነምልኾ፣ ከመይ ገርና ዓድና ንናባብር ስርዓት ኣለና፣ ሕጊ ኣለና። ኣብ ዓድና ግን መንግስቲ የብልና ተረዲኻኒ። ልቸ የብልናን፣ ፅሩይ ማይ የብልናን፣ ስራሕ የብልናን፣ ጥዑይ ገዛ የብልናን። በቃ ኣብኡ ሕጂ ዋላ እቲ ሓሪስና ንረኽቦ ዝነበርና እቶት ከማን ካብ 80ታት ንድሓር ምስ ዝመፀ ናይ ዓለማዊ ዋዒ ምቅያር እቲ እቶቱ እንዳጎደለ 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 ይመፅኡ። ኣቦይ ሓሪሱ 10 ቆልዓ እዩ። ኣቦይ ስዑድያ ኣይከደ፣ ኣቦይ ናይ ዱባ ሸቃጣይ ኣይኮነ፣ ኣቦይ ገለ ይነበሮ ገለ ይነበሮ፣ ብጀካ ፅምዲ ብዕራይን ሓደ ኣድግን ዋላ ሓንቲ ይነበሮ ተረዲኻኒ። ግን ብኦም ገይሩ ሓሪሱስ ካብ ማንም ሰብ ደገፍ ከይተፀበየስ 10 ቆልዓ እዩ ተረዲኻኒ። ሕጂ ግን ብከምዚ ጌርና ክንከይድ ኣይንኽእልን ኢና። መነባብሮና ክቕየር ኣለዎ። ናይ መነባብሮ ናህና ናይ ምቕያር ሓላፍነት ድማ ናይ መንግስቲ ሓላፍነት እዩ። በቃ ንሕናስ ክንውደብ ተወዲብና ብማሕበር ድዩ ብገለ ድዩ ተወዲብና ኢና ክንሰርሕ ንኽእል እምበር ንሕና በቃ ናይ ውልቅና ባጭላይ በይንና ናይ ውልቅና መንግስቲ ክንሃንፅ ኣይንኽእልን ኢና። ወይ ዝባውንቲ በይንና ናይ ውልቅና መንግስቲ ክንሃንፅ ኣይንኽእልን ኢና። ስለዚ ኣብዛ ሃገር ንሕና ኣካል ናይዛ ሃገር ስለ ድኾና ኣብዛ ሃገር ከዓ መንግስቲ ክህነፅ ኣለዎ። ሕክምና ኣነስ በቃስ ሕክምና ንክረክብስ ኣይኮነን ንሱዳን ንኢትዮጵያ ሲ ካብ ገዛይ ሲ ካብ 4-5 ኪሎ ሜትር ንላዕሊ ከማን ክኸይድ የብለይ። ናብ ሕክምና ክኸይድ እውን በቃ ታክሲ ድዩ እኹል ታክሲ ድያ ኣውቶቡስ ድያ ትሬን ድያስ ክትህልወኒ ኣለዎ። በቃ ነቲ 4 ኪሎ ሜትር ከማን ሲ እኹል ማሕበራዊ ኣገልግሎት ክረክብ ክኽእል ኣለኒ። ደቀይ ንክመሃሩስ ካብ ኣዚለ ጀሚሮም ክሳብቲ ዝውድኡ ብቋንቋኦም ክመሃሩ ኣለዎም፣ ብቋንቋ ትግርኛ ክመሃሩ ኣለዎም። ካልኣይ ምስ ቴክኖሎጂ ተሰነየ ምዕቡል ቤት ትምህርቲ፣ ምዕቡል ስርዓተ ትምህርቲ በቃ ንመንነትናን ሳይናን ክዕሙቕ ዝኽእል ምዕቡል ስርዓተ ትምህርቲ ከዓ ክህልወና ክእል ኣለዎ። ረዲኻኒ? ንሕናስ በቃ ከም ዝኾኑ እዚ ዓለም ዘለዉ ሰባት ክብረት ንደሊ፣ ክብረት ንደሊ፣ ኣብ ዓድና ክንነብር ንደሊ፣ ስደተኛታት ክንከውን ኣይንደልን ኢና። ካብ ድሕረት፣ ካብ ድንቁርና፣ ካብ ድኽነት ክንወፅእ ኢና ንደሊ። እዚ ከዓኒ ናይ መንግስቲ ስራሕ እምበር ንሕና በቃ ተወደቡ ክንበሃል ንኽእል ኢና። ተወዲብኩም ብማሕበር ኮንኩም ከምዚ ስርሑ፣ ከምዚ ግበሩ፣ ከምዚ ግበሩ ተባሂልና ክንገብር ንኽእል ኢና። ረዲኻኒ? ሰለስቲና ንሕና ስለ ዝተወደብና ግን እኹል ድዩ? ወይ ናይ ሰለስቲና መንግስቲ ክንገብር ንኽእል ዲና? ኣብ ዝኾነ ዓለም ኣይንገብርን ኢና። ስለዚ ናይ ሓባር ኣብዚ ሃገር፣ ነዛ ሃገር እዚኣ ልኡላውነት ናይዛ ሃገር እዚኣ ዘኽብር፣ ክብረት ናይዞም ኣብዛ ሃገር እዚኣ ዝነብሩ ዜጋታት ክብረት ዝሕሉ መንግስቲ ግን ክህነፅ ኣለዎ ኣብዚ ዓዲ። ኢሳያስ ከማን እታ የለን ዝበላሲ እታ የለን መንግስቲ የለን እዩ ዝብል ዘሎ። በቃ ኣብዚ ዓዲ ዝተሰርሐ የለን፣ ተሃንፀ የለን፣ ዝኾነ ነገር ኣይገበርናን፣ መንግስቲ የለን። ስለዚ መንግስቲ ስለዘየሎ ንሕና ከዓ መንግስቲ ኢና ክንሃንፅ ዘለና። ኣብ ዝኾነ ዓለም ብዛዕባ በኺሩ ዘሎ ነገር ኢኻ ትዛረብ። በኺሩና ዘሎ ኣነ ናተይ ሕቶ በቃ ምስ ኣድገ በቕሊ ማይ ክሰቲ ይደልን እየ፣ ምስ ጤለ በጊዕ ማይ ክሰቲ ይደልን እየ፣ ካብ ሩባ ረሳሕ ማይ እንዳቐዳሕኩ ክሰቲ ይደልን እየ። ኣብ ብቕዓቱ ዘይሓለወ ሕክምና ክሕከም ኣይደልን እየ። ስደተኛ ኮይነ ክነብር ኣይደልን። ኣብዛ ዓዲ እዚኣ ክነብር እንድሕር ኮይነ ግን በቃ ኣብታ ገዛይስ እኹል ልቺ ክህልወኒ ኣለዎ። ኣብ ሽቓቐይ ኣብ ክሽነይ ማይ ከም ድላየይ ክፍስስ ክኽእል ኣለኒ። እኹል ማይ ክህልወኒ ኣለዎ። እኹል ገዛ ክህልወኒ ክኽእል ኣለዎ። ስራሕ ክህልወኒ ኣለዎ። ኣብዚ ዓደይ ኮይነስ ሰሪሐ ደቀይ ከዕቢ ከምህር ክበቅዕ ክኽእል ኣለኒ። ሕጂ እዚ መንግስቲ እዩ ዝገብሮ። ኣባ ክኾልፈካ ሲ ንኣብነት እቲ ማሕበራዊ ኣገልግሎት፣ ትምህርቲ፣ ስራሕ፣ ንዜጋታቱ ከምኡ ፀዓት፣ ማይ ገለ ንዜጋታቱ ዝቕርብ እዩ መንግስቲ ዝበሃል ትብል ፀኒሕካ እሞ ሕጂ ኢሳያስ እዚ ፅባሕ ንግሆ ገይርዎ ሲ ከም መንግስቲ ክንቅበሎ ኣለና ማለት እዩ። ናህና ሕቶ እኮ ሕቶ እዩ ዘለና ንሕና ከም ማሕበር ኣብዚ ዓዲ ሕቶ እዩ ዘለና። ከም ማሕበር ሸውዓተ ሲ እንታይ እዩ እቲ ሕቶ? እቲ ዕላማታስ እንታይ እዩ? እንታይ እዩ? ናህና ሕቶ ኣብዚ ዓዲ፣ መጀመርያ ኣብዚ ዓዲ መንግስቲ ክህነፅ ኣለዎ። ንሕና ክብረት ክህልወና ኣለዎ። እዛ ዓድስ ክብረት ክትበና ኣለዋ። እዛ ዓድና ሲ ናይ ዝተሰውኡ ናይቶም ዝሓለፉ ኣባሓጎታትና ንሶም ኣረኪቦምና እምበር ናቶም ኣይኮነትን። ንሕና ክንነብረላ ኣለና። ሕጂ ናይ ንዝመፁ ደቅና ከዓኒ ብዝግባእ ክነረክባ ክንክእል ኣለና። ረዲኻኒ? ስለዚ ኢሳያስ እንድሕር እዚ ንሕና ንሓቶ ዘለና ሕቶ መሊሱልና ንሕና ሽግር የብልናን። ዕላማና ንኢሳያስ ብውልቂ ምእላይ ኣይኮነን። ንኢሳያስ ብውልቁ ክትኣልዮ ሲ ዕላማ ኣይኮነን። ዕላማና ኣብዚ ሃገር እዚኣ ንዜጋታቱ ክብረት ዝህብ መንግስቲ ክህነፅ እዩ። ኣብዚ ሃገር ናይ ፍርዲ ናይ ፍትሒ ትካላት ብዝግባእ ክሰርሑ ኣለዎም። ብናይ ፖለቲካ ተማእዘዝቲ ክኾኑ የብሎም። ኣብዚ ሃገር ሃገራዊ ባይቶ ክህሉ ኣለዎ። ንሕና ኩሉ ሰብ ሕጂ ኣብዚ ደገ ኩሉ ሰብ ብዛዕባ ፖለቲካ ይዛረብ። እዞም ሽወደናውያን ግን ኩሎም ብዛዕባ ፖለቲካ ይዛረቡን እዮም። ናይቲ ፖለቲካ ተዛረብቲ ሰባት መሪፆም ንዕኦም ዝካትዑሎም ሰባት ኣብ ባይቶ ኣለውዎም። በቃ ንሶም እዮም ዝካትዑሎም። ዝኾነ መንእሰይ ናይ ሽወደን ብዛዕባ ፖለቲካ ክካታዕ ስርሑ ይኮነን። ናቱ ስራሕ ናቱ ሞያ ኣለዎ። ናብቲ ስርሑ ደቁ ከመይ የዕቢ ዝሓስብ፣ ተረዲኻኒ? ንሕና ከዓ ከምኡ ንደሊ። እንድሕሪ ኢሳያስ ነዚ መሊሱልና ከዓ እንታይ ኣለና ምስ ኢሳያስ ዘኳራርብ? ዓድና ኣቲና ኣብ ዓድና ብክብረት ክንነብር እንድሕሪ ክኢልና ሕቶና ተመሊሱ ኣሎ። እንድሕሪ ኢሳያስ ንምእላይ ኮይኑ ጥራሕ ኮይኑ ዕላማና ግን ዋላ ነዚ ሕቶ እዚ መሊስዎ ንኢሳያስ ክትኣልዮ ኢኻ ማለት እዩ። ነዚ ሕቶ እዚ እንተመሊሱልካ ደኣ እንታይ ክትገብር ኢልካ ክትኣልዮ? ዋላ ሕጊ እውን ባዕሉ እኮ ኢሳያስ በቃ ኣብዚ ሃገር ሲ ሓደ መራሕ ሃገር ካብ 8 ዓመት ንላዕሊ ክመርሕ የብሉን እንተ ተባሂሉ 8 ዓመት ክእለ እዩ ማለት እዩ እኮ ኢሳያስ። ዋላ ሓንቲ ኣሸጋሪ ይኮነን ማለት እዩ። ስለዚ ነቲ ሕቶኻ እንተመሊሱልካ ሲ ምስ ኢሳያስ ዘኳራብብ ዝኾነ ይኹን ምኽንያት የብልካን። ንሕና ግን ንብል ዘለና በቃ ኣብዚ ሃገር መንግስቲ ስርሑ በቃ ሃብቲ ናይዚ ሃገር ብማዕረ ንዜጋታት ምምቕራሕ። ረዲኻኒ? ዜጋታት ብዘይ ራዕድን ሽበራን ብዘይ ሽቑረራን ከም ድላዮም ይንቀሳቐሱ ዘለዉ ክሓስቡ፣ ክንቀሳቐሱ፣ ክኣምኑ፣ ክመሃሩ ዕድላት ምፍጣር። ረዲኻኒ? ማሕበራዊ ኣገልግሎት፣ ማሕበራዊ ፍትሒ ምርግጋፅ እዩ ስርሑ። ካልእ ካብዚ ወፃኢ ስራሕ ናይ መንግስቲ ኣይኮነን። እቶም ትካላት ሲ ንምንታይ ተሃንፆም? ናይ ፍትሒ ትካል ሕጂ ኢሳያስ ናይ ቤት ፍርዲ ሓላፊ ንሱ፣ ባይቶ ንሱ፣ ሃገር ንሱ፣ ሰራዊት ንሱ፣ ናይ ሕርሻ ክኢላ ንሱ፣ ናይ ፀዓት ክኢላ ኩሉ ንሱ እዩ ኮይኑ። ሕጂ እንድሕር ኩሉ ንሱ ኮይኑ መን ደኣ ኣሎ ካልእ ክሰርሕ? እቶም ትካላት ደኣ እንታይ ክሰርሑ እዮም? ክመፃኪ ባ ሲራኮ ዓርከይ ወዲ ማይ ናባኻ ክመፅእ ሲ ሕጂ እዚ ዝድለ ዘሎ ሲ እንታይ ሓስብ ፀኒሕካ ክብረት ክህልወና ተኮይኑ ሲ ቁጠባ ክህልወና ኣለዎ ክትብል ፀኒሕካ። እሞ ቁጠባ ክፍጠር ተኮይኑ ከዓኒ መጀመርታ መንግስታውያን ትካላት ሲ ንዓን ክነቕውም ኣለና። ኣብ ዓድናስ መንግስቲ የብልናን ትብል ፀኒሕካ። ምስ ኣተሓሒዝካ ከዓ መንግስቲ እዚኦም ሰለስተ ኣካላት እዮም። ሓጋጊ፣ እቲ ፈፃምን እቲ ፈራዲ ኣካልን ሲ ነንሕዶም ተሓላልዮም ዝሰርሕሉ፣ ምስ ሜድያ ማለት ተሓላልዮም ዝሰርሕሉ ስርዓት ምስ ዝህነፅ እዩ እቲ መንግስቲ ሃኒፁ ኣሎ ትብል ፀኒሕካ። እሞ ድኻ ፈራዲ ወይ ድኻ ኣባል ፓርላማ ጌርካ ሲ ሻለካ ንኮራፕሽን ኣየተባብዕን ዶ? ድኻ ክብረት ዘይብሉ ኮይኑስ ከመይ ገይሩ እዩ ድኻ መንግስቲ ክሃንፅ ዝኽእል? ሻለካ እቲ ዓረብያስ ቅድሚ እቲ ፈረስ ክኸውን ኣሎ መስለኒ። ያ፣ ሕጂ እንታይ ድዩ እዚ መንግስቲ ምህናፅ፣ እዚ ኮራፕሽን ሲ ዋላ ኣብዚ ምዕራብ ኣብዚ ቀዳማይ ዓለም ዝበሃል ሲ እቲ ብልሽውናስ ኣሎ እዩ፣ መጠኑ እዩ ዝጎድልን ክብ ዝብልን። ሕጂ እቲ ኮራፕሽን ትቃለሶ ነገር እዩ። እወ ድኻ እዩ፣ ብልሽውና ክህሉ እዩ። ንብልሽውና ግን ብልሽውና ከጉድል ዝኽእል ናይ ቴክኖሎጂ ኣገባብ ምጥቃም እንድሕሪ ጀሚርካ፣ ቁጠባኻ እንዳዓበየ እንድሕር ከይዱ፣ እቶም ኣርቲስት እንታይ ዝኾኑ ሲ ኩሉ ግዜ ሃጓፍ እንዳበሎም እንዳተተክኡ እንድሕሪ ከይዶም ሲ እቲ ብልሽውናስ ኣብ መስርሕ እንዳተቃለስካዮ ትኸይድ፣ ምስቲ ምህናፅ መንግስትስ እንዳዓበየ ዝኸይድ እዩ። ሕጂ እቲ መንግስቲ ከዓ ኢሳያስ፣ ካብ ኢሳያስ ስለምንታይ እዩ ተስፋ ዘይብልና? ሕጂ መንግስቲ ሃኒፁስ ተዓዲ ብዘይ ሽግር ኣብ ስልጣን ምስግጋር ድዩ ዋላ ኣብቲ ቁጠባዊ ዕብየት ድዩ ገለ ንክትቀፅል ዘይገብራ ስለምንታይ እዩ? ዝኾነ መደብ የብሉን ናይ ከምኡ። ሓደ እቲ ምህናፅ መንግስቲ እውን ብሓደ ወለዶ እውን ዝኸይድ ኣይኮነን። ቀፃሊ ሲ እንዳዕበኻዮ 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 ዝኸይድ እዩ። እዚ ኣብዚ ምዕራብ ንሪኦም ዘለና ትካላትስ ብሓንቲ ረፍዲ ዝተሃነፁ ይኮኑ። ብዘጋ እንታይ እዮም ቀስ እንዳበሉ መዓት ብልሽውና ነይርዎም፣ መዓት ኣብቲ ትካል ምህናፅ ሲ እቲ መንግስቲ መዓት ኢኻ ተመክሮ ኢኻ ተጥሪ። ሕጂ ኣብ ዓድና እንተሪኢኻዮ ብቕልል ዝበለ ሰብሲ መንግስቲ እንድሕር ኣሎ፣ መንግስቲ ተህልዩስ ናይ ባይቶ መራሒ ኣሎ፣ ናይ ቤት ፍርዲ መራሕቲ፣ እቶም ላዕለዎት ናይ ቤት ፍርዲ መራሕቲ ኣለዉ፣ ፈፃሚ ኣካል መራሕቲ ኣለዉ፣ ናይ ትምህርቲ ኣብቲ ሚኒስትሪታት ከማሲ ነናቱ ሚኒስትሪ ኣሎ። ኣብ ኤርትራ ሕጂ ዝኾነ ሚኒስትሪ የለን። ናይ ሚኒስተር መዓርግ ሃልይዎስ ብዛዕባ ስርሑ፣ ብዛዕባ እቲ ዘተግብሮ ነገር ዘሎ ዝዛረብ ሰብ የለን። ምክንያቱ መንግስቲ የለን። ኣይ ናይ ትመርሖ ትካል ሃሊካ እዩ፣ ኣነ ናይ ትምህርቲ መራሒ እየ ወይ ኣነ ናይ ቤት ፍርዲ መራሒ እየ ትብለን ኢኻ። በቃ ንዕኦም ዝመስሉ ናቱ ግሩፕ ኣለዉ፣ ዝሰርሑ ከምዚ ከምዚ ጌርካ ፍረዶ፣ ከምዚ ጌርካ ስታይ ግበሮ ዝብሉ ኣለዉ። ዝተረስዐ ዝተበለ ነገር ከዓ መወዳእታ የብሉ። ሕጂ ምስዚኦም ሰባት እዚኦም ቁማር ኢኻ ክትፃወት ትኽእል። ዋላ እሱ ዝብሎ ዝነበረስ ከምዚ ዚሮ ሳም ጌም ገለ እዩ ዝብል ነይሩ። ሕጂ ኣብ ከምኡ ዓይነት ፀወታ እንተዘይኮይንካ ክትኣቱ፣ ምስዚኦም መንግስቲኦም ወይ ናይ መንግስቲ መራሕቲኦም ኢልካ ክትዛረብ ኣይትኽእልን። ክኸይድ ኣይክእልን እዩ ማለት እዩ። ሕጂ እቲ ብልሽውና ድዩ እቲ ገለ ግን ክንቃለሶ ዘለና እዩ። ክንቃለሶ ኢና። ሕጂ ኣብዚ ሕጂ ዘለናዮ ሕጂ ኢሳያስ እንታይ እዩ ዝረአ መሲልካ? እቶም ብታሕቲ ዘለዉ እዮም ብልሽዋት፣ እቶም ብታሕቲ ዘለዉ እዮም ለውጢ ዘይደልዩ፣ እቶም ብታሕቲ እቲ ኢሳያስ እዩ ቅኑዕ ዝበሃል ኣዘራርባ ኣሎ። ኣብ ስልጣን ክንድዚ ዓመት ምጽናሕ ካብዚ ዝዓቢ ብልሽውና የለን። እቲ ንስኻ ትመርሖ ዘለኻ መንግስቲ፣ እቲ መሓውራት ናትካ እንድሕሪ ብብልሽውና ተቋማጢዑ ንስኻ ኢኻ ብልሽው ማለት እዩ። ንዑ ኣብቲ ላዕሊ ኮፍ ኢልካ ዘለኻ ሲ ነዚ ብልሽውና እዚ ክትዋጋእ እዩ። ነዞም ብልሽዋት ኣብ ታሕቲ ዘለዉ መራሕቲ ክትኣልዮም እዩ ዘለካ። ንምንታይ ኣብኡ ኮፍ ኢልካ ኣለኻ? ሕጂ ብኸመይ ኢና መንግስቲ ክንሃንጽ ዘለና? ብኸመይ እዩ ክጅመር ዘለዎ እቲ ምህናጽ መንግስቲ? ያ፣ ምህናጽ መንግስቲ ሲ በዘም ዝበልካዮም ሰለስተ ነገራት እዩ ክጅመር ዘሎ። በቲ ባይቶ፣ በቲ ሓጋጊ ኣካል፣ በቲ ፍራዲ ኣካል። ሕጂ እቲኦም ካልኦት ሚኒስትርታት ንኣብነት ናይ ትምህርቲ፣ ናይ ጥዕና፣ ናይ ገለ ምስ ቴክኖሎጂ፣ ምስ ዓቕሚ ናይቶም ዜጋታት ፍልጠት፣ ሕጂ ስለ ዝደለኻዮ ጥራይ ሲ ብቑዕ ናይ ትምህርቲ ትካል ክህልወካ ኣይክእልን እዩ። ምስ ግዜ ካብ ካልኦት ሃገራት ተመክሮ ቴክኖሎጂ እንዳሰጋገርካ ናብ ውሽጢ ዓዲ ብምእታው ኢኻ ትሃንጾ። እቲ ክጅመር ዘለዎ ግን በዞም ሰለስተ ኣዕኑድ ናይ መንግስቲ፣ ቀንዲ ኣዕኑድ መንግስቲ፣ በቲ ሜድያ ከዓ ከም ዝበልካዮ፣ እዚኦም ኣርባዕቲኦም ክህነጹ ኣለዎም። በዚኦም ክጅመር ኣለዎ። ንሕናስ ብወከልትና ኣብ ባይቶስ ወከልትና ክዛረቡልና ክኽእሉ ኣለዎም። ካብኡ ዝጅምር እቲ መንግስትነት። እዚኦም እቲ እሳቶም ዘደየብዎ ንሱ መራሒና እዩ፣ መንግስትና እዩ። ኣብ ኣነ ዝወከልክዎ ንኣብነት ኣብ ባይቶ ተሳዒሩ ካልእ መራሒ መንግስቲ ክኸውን ይኽእል እዩ። እሱ ግን ናትና መራሒ መንግስቲ፣ ናትና ፕሬዚደንት እዩ ወይ ናትና ቀዳማይ ሚኒስተር እዩ። ሕጂ ዕግበት ዘይክህልወና ይኽእል እዩ። ውሽጢ ዓድና ኮይንና ግን ክንዛረብ ዘሎ ጉድለት ክንምልእ እንዳተመልአ እንዳተመልአ እዩ ዝኸይድ። ኩሉ መዓት ሕቶታት እዩ ክመጽእ። እዚ ሕቶታት ግን ኣብ ሓደ ውልቀ ሰብ ደስ ኢልዎ ኣብ ጽቡቕ ስምዒት ተልዩ ጽቡቕ ውስን፣ ኣብ ሕማቕ ስምዒት ተልዩ ገለ ዝገብረላ ዓድስ ክትከውን የብላን። ኣብ ትካላት ንእመን ኢና ንብል ዘለና። ትካላት እዮም ለውጢ ዘምጽኡ። ውልቀ ሰባት ሲ ይደኽሙ እዮም። ክንዲ ዝሓየለ ብቕዓት ይሃልዎም፣ ገለ ይሃሉስ ይደኽሙ እዮም። ናይ ተፈጥሮ ነገር ሲ ድኽመት ኣለዎ። Thank you, thank you። ሲራኮ ናባኻ ክመጽእ፣ ዕላማና እቲ ኣርእስቲ እንታይ ትብል? ዕላማና ንኢሳያስን ጉጅልኡን ምእላይ ክኸውን የብሉን። ካብኡ ዝሓለፈ ክኸውን ኣለዎ እንድያ ትብል። ሕጂ ንስኹም ከ እቲ ዕላማና ሲ መጀመርታ መንግስቲ ምህናጽ እዩ ክኸውን ዘለዎ ትብሎ። ንኢሳያስ ከይኣለኻ ሲ ኣብ ኤርትራ መንግስቲ ክትሃንጽ ይከኣል ድዩ? እቲ መጀመርታስ ንኢሳያስ ምእላይ ዘይኮነን እቲ ዕላማ ክኸውን ዝግብኦ ነይሩ። እወ፣ ሕጂ እንታይ ድዩ፣ ኣንተ ወዲ ማኢል ኣቐዲሙ ኢልዋ ነይሩ። ሕጂ ንሕና ከም ማሕበር ዕላማ ኣለና፣ ኣብ ባይታ ክንትርጉሞ ንደሊ ዕላማ ኣለና። ሕጂ ንሱ ከዓ መንግስቲ ምህናፅ እዩ። ነዚኣ ክንገብራ ግን ኢሳያስ ስለ ዘሎ ሕጂ ኣየፍቅደልናን። ስለዚ በቃ ንኢሳያስ ኣሊና ኢና ነዚኣ ነተግብራ። ሕጂ እታ ዕላማና ግን እታ መንግስቲ ምህናፅ እያ። ንሕናስ ንብገስ ዘለናስ ኣብ ባይታ ክንትርጉሞ ንደሊ ዘለና ሲ፣ እዛ ሃገር እዚኣ ንዓና ንደቅናን ደቂ ደቅናን ክብረት ትህብ ሃገር ወይ ዓዲ ክትከውን እንድሕር ኮይና መንግስቲ ክንሃንፅ ኣለና። ስለዚ በቃ ኢሳያስ ክኽልክለና እዩ፣ ንኢሳያስ ክንኣልዮ ኣለና። መበገሲና ግን ኢሳያስ ምእላይ ጥራይ ኣይኮነን። ሕጂ ንኣብነት ዝበዝሐ ኣብዚ ናይ ደንበ ተቃውሞ ኣብዚ ደገ በቃ ኢሳያስ ተተኣልዩ ቅዋም ተተተግቢሩስ ኩሉ ነገር ዝምለስ እዩ ነይሩ። እዚ ግን በቃ ቁኑዕ ኣይኮነን፣ ጌጋ እዩ። ደም ዝፀገበ ቁርዲድ ኣሊኻ ከማን ደም ዘይፀገበ ቁርዲድ እንታይ ዕላምኡ ክንፈልጦ ኣለና። እቲ ናብ ስልጣን ዝመፅእ ጉጅለ እንታይ እዩ ክገብር? ተረዲኻኒ? ዋላ ከምዚ ናይ ኢሳያስ ደሓር ስልጣኑ ምስ ተደልደለ ዋላ ይጥለመና፣ ኣትሊስት ግን ክንርድኦ ኣለና እንታይ እዩ ክገብር ዝደሊ፣ ክንፈልጥ ክንክእል ኣለና። ወላ ሓንቲ እንታይ ክገብሩ ምዃኖም ከይፈለጥናስ፣ ንኣብነት በቃ ደሓን ንኢሳያስ እሞ ንእለዮ ሽዑ ነርክበሉ ገለ እንተኮይኑስ ዓዲ ኣብ ሕንፍሽፍሽ ክትኣቱ እያ ማለት እዩ። ካብዚ ዘላቶ ንላዕሊ ዋላ ክትወድቕ ዘይትኽእል ተኾነት፣ ዋላ ኣብቲ ናይ መወዳእታ ናይ ውድቀት ደረጃ በፂሓ እንተሃለወት፣ ግን ከዓኒ ኣትሊስት በቃ ዕላማ ክህልወና ኣለዎ ወይ ዕላማ ክህልዎም ኣለዎ። እቶም ተወዲቦም ነዚ መንግስቲ ክንኣልዮ ኢና ዝብሉ፣ ነዚ ስርዓት፣ ነዚ ጉጅለ እዚ ክንኣልዮ ኢና ዝብሉ ሰባት እንተልዮም ከማን እውን ማለት እዩ። እምበር ንኢሳያስ ጥራሕ ክትኣልዮ ስለ ዝደለኻ እዚ ዕላማ ኣይኮነን። ያ፣ ቴንክ ዩ፣ ቴንክ ዩ። እንታይ ሓሲበ መስለካ? ምስ ግዜ ኣብ ግምት ኣእቲኹም ኣሕፅር ኣሕፅር ኣቢልኩም ምስቲ ኢሳያስ ዝገበራ ቃለ መጠይቕ፣ እዘን ናይ ማሕበር ሸውዓተ ማኒፌስቶ ከፊተ ኣለኹ፣ እዚ እተን ዕላማታት ኣብዚ ኣለዋ። ንዐአን ትንክፍ ትንክፍ ተተብልወን እሞኒ ምስቲ ናይ ኢሳያስ ዝበሎ ከዓኒ ንኣብነት እንታይ ክፈትሕ ይኽእል ኣብ ግምት ምእታው ማለት እዩ። ንኣብነት ኣብ ቁፅሪ 2 እንታይ እያ ትብል? ድሕሪ መንግስቲ ምህናፅ፣ ማእከል ቁጠባ ፖለቲካ ናብ ቦትኡ ምምላስ፣ ናብ ኣዱሊስን ዙላን ትብል ኣላ እሞ፣ ሕጂ እንታይ እያ ክትፈትሕ ትኽእል እዚኣ? እዚኣ ስለምንታይ ዕላማ ክትኮን ትኽእል? እው፣ ሕጂ እዚኣ እንታይ መስለካ? ንሕና እቲ ኣወዳድባ ወይ ኣቃውማ ናይ ሕብረተሰብና ዝብሉ ሕጂ ብደረጃ ዓድታት እዩ። ሕጂ እተን ዓድታት ከዓ ንኡሽታት እየን። ካልኣይ በዚ ልምዳዊ ናይ ሕርሻ ኣገባብ ኢና ንናበር ዘለና። ሕጂ ካብኡ ክንወፅእ እንተኮይናስ ከተማታት የድልያና እየን። ከተማታት ክንሃንፅ እንድሕር ኮይና ድማ ብዝያዳ ኣብቲ ናይ ገማግም ባሕሪ ክንሃንፆ ኣለና። እቲ ንሃንፆ ከተማታት ሕጂ ምስ ታሪኻዊ ድሕረ ባይታና ብምፍታሽ ከዓኒ ኣብቲ ናይ ቀደም ስልጣነ እውን ዝሃነፅናሉ ከባቢ ኣብኡ እተን ንሃንፀን ከተማታት ኣብኡ ሃኒፅናስ እቲ ናይ ማእከል ናይ ቁጠባን ናይ ፖለቲካን ማእከልሲ ናብቲ ናይ ቀደም ቦታ ክንመልሶ ኣለና ኢና። እዚኣ እያ እታ ናትና ዕላማ ማለት እዩ። ቴንክ ዩ። ምስዚ ኢሳያስ ዝበሎሲ፣ ንኣብነት ኣብዘን ዝሓለፋ ዝገበረን ብምሉአንሲ፣ ሓንሳብ ሚኒስትሪ ቱሪዝም ይኸውን፣ ሓንሳብ ሚኒስትሪ ማይን ፀዓትን ይኸውን፣ ሓንሳብ ሚኒስትሪ ሃብቲ ዓሳ ይኸውን። በቃ ናይ ኩሉ ፕሮፌሽን ከም ዘለዎ እዩ ኣብ ኩሉ ክተናኽፍ ጸኒሑ። ሕጂ እዚኣስ እንታይ ትምልሰልና ትኽእል? ንኣብነት ናይ ፀዓትን ናይ ማይን ሽግር ኣሎ ይብል ነይሩ። ሕጂ እቲ ሕብረተሰብ ኣብ ከተማታት ክነብር ምስ ትገብሮ እንታይ ክፈትሕ ይኽእል? ኣብ ፀዓትን ማይን ኣብ ግምት ምእታው ማለት እዩ። ሓደ ነቲ ፀዓትን ማይን ንክተዳሉ ብቐረባ ሕጂ ኣነ በታ ኣነ ዝዓበኹሉ ከባቢ ክሪኦ ከለኹ ሲ ሓንቲ ዓዲ ብትላ ሓንቲ ዓዲ ብርሑቕ ገለ ፋሕ ዝበል እዩ። ሕጂ ነዚአን ፋሕ ኢለን ዘለዎ ዓድታት ፋሕ ኢሉ ከሎ ንኩሉ ብዙርያ ልቺ ክተብፅሓሉ፣ ማይ ክተብፅሓሉ፣ ገለ ክተብፅሓሉ ኣዝዩ ኣህላኺ እዩ። ከምቲ ወዲ ማኢል ዝበሎ ከዓ ሕጂ ንሕና ነቲ መንግስቲ ምህናፅ እምነ መሰረት ኢና ክነንብር ንኽእል እምበር ኣብ ቀፃሊ እንዳተሃነፀ፣ ኣብ ቀፃሊ ወለዶ እንዳተሃነፀ ዝኸይድ እዩ። መንግስቲ ወይ መንግስቲ ምህናፅ ወይ ዲሞክራሲ ምህናፅ ነዊሕ ዘይውዳእ መንገዲ እዩ። ሕጂ ንሕና መጀመርያ ነቲ ዘሎ ሕጂ ናይ ዘሎ ቀጥታ ፍታሕ ነቲ ሕብረተሰብ ከተማታት ሃኒፅካ ስራሕ ፈጢርካ ምጥርናፍ እዩ። ረዲኻኒ? ሕጂ እዚ ክትገብር ተኮይንካ ፀዓት ክህሉ ኣለዎ፣ እኹል ማይ ክህሉ ኣለዎ ገለ። ሕጂ እቲ ፀዓትን ማይን ከማን ብቐረባ ክትረኽቦ ብቐረባ። ሕጂ ካብ ዓድና ተበጊስካ ናብ ግራመተንዲ ገለ ዝበሃል ዓዲ ኣሎ፣ ናብኡ ማይ ክተሰጋግር ካብ ተብል ጥርንፍ ኣቢልካ ንኩሉ ኣብ ሓንቲ ቦታ ኣቐሚጥካ ኣብ ክንደይ ኣብ ውሑዳት ገዛውቲ ክቕመጡ ዝኽእሉ ሰባት እዮም። እክብ ኣቢልካ ፀዓትን ማይን ክተዳልወሎም ሲ ብቐረባ ትኽእል ማለት እዩ። ሕጂ እዚ ንዓና ሓጋዚ እዩ ከምኡ ምግባር። ንባዕሉ እቲ ኣወዳድባና ከምኡ ኢልና ሲ ብናይ ቀደም ናይ ልምዳዊ ሕርሻ ኣገባብ ክንጓዓዝ ኣይንኽእልን። ንባዕሉ እውን እቲ ምቅያር ናይ ዓለማዊ ዋዕስ ኣየፍቅደልናን። እዚ ንባዕሉ ናይ ሕርሻ ቴክኖሎጂ ሕጅስ ብዕራይ ሒዝካ ሆ ክትብል ኣይትኽእልን ኢኻ። ብዓይኒ ጉልበት፣ ብዓይኒ ሃልኪ፣ ብዓይኒ መፍረ እንተሪኢኻዮ ከማን ውፅኢታዊ ይኮን። ስለዚ ካብኡ ክንገላገል ኣለና። ቴንክ ዩ። ወዲ ማይል ዓርከይ ናባኻ ክምለስ፣ ኣብዚኣ ናይ ሲራክ ክምላእ ተሊካ ተዘይኮይኑ ኣብ ቁፅሪ 3ን ቁፅሪ 4ን ዕላማታት ናይ ማሕበር ሸውዓተ፣ እታ ቁፅሪ 3 እኮ ካብ መግዛእታዊ ባዕዳውያን ሓድግታት ሓራ ምዃን እያ ትብል። እዚኣ ኣብታ ኣስመራ ክትፈርስ ኣለዋ ዝበልኩማ ቪድዮ ኣብኣ ፅቡቅ ገሊፅኩማ ኣለኹም። ምስኣ ተሓሒዝካ ቁፅሪ 4 ዘላቂ ቁጠባዊ ዕብየት ምርግጋፅ ትብል ኣላ። ሕጂ እንታይ እየ ደልየ ዘለኹ፣ ምስቲ ናይ ኢሳያስ ዝገበሮ ኣብዚ ኣርባዕተ ክፋል ዝገበሮ ኢንተርቪው ኣብ ግምት ምእታውሲ፣ ብኸመይ እዘን ዕላማታት ክኾና መሪፅኩመን? ካብ መግዛእታዊ ባዕዳውያን ሓድግታት ሓራ ምዃን፣ ዘላቂ ቁጠባዊ ዕብየት ምርግጋፅ። ንኣብነት ቁጠባዊ ዕብየት ሲ ክልተ ሺፍት እንዳሰራሕኩም እዞም ኣብ ደገ ዘለኹም ብጉጅለታት እንዳኾንኩም ኣብዚ ዓዲ ክተውፍሩ መደብ ክነውፅእ ኣለና ገለ ኢሉ ነይሩ ኢሳያስ ኣብ ናይ መጨረሽታ ኢንተርቪው። ንዓኻ በቃ ቀፅል። ያ፣ ኣብታ ናይ ሲራክስ ኣብታ ካልኣይቲ ማእከል ቁጠባን ፖለቲካን ሲ ካብ ኣስመራ ናብ ኣዶሊስ ንዙላን ወይ ናብ ኣዶሊስ ክግዕዝ ኣለዎ ትብል። ስለምንታይ እዩ ከምኡ ዝኸውን? ሕጂ ንሱ ብዙሕ ነገራት እዩ ዝብል። ከምዚ ናይ ኣባይቲ ክትብሎ ሲ ኣብ ዓድናስ ገዛ የብልናን ንሕና። ሕጂ ገዛ ኣለኒ፣ መንበሪ ገዛ ኣለኒ ክትብል እንተኮይንካ ሲ ጸዓት ክህልዎ ኣለዎ፣ ማይ ክህልዎ ኣለዎ፣ ገለገለ ክህልዎ ኣለዎ። ሕጂ ኣብ ኤርትራ እዘን ዓድታት ገዛ የብልናን። ሕጂ ገዛ ክህልወና እንተኮይኑ ናብ ኣወዳድባና ክቕየር ኣለዎ፣ ኣጠቓቕማ ናይ ቴክኖሎጂ፣ ናይ ጸዓት ኣጠቓቕማና ብውፅኢታዊ መንገዲ ክኸውን ኣለዎ። እዚ ሕጂ ዝምግዓዝ ንዕኡ ይሕግዘና። ካልኣይ ነታ ኣብ ራብዓይ ድያ ዘላ እዚኣ እቲ ናይ መግዛእቲ ሓድግታት ንምእላይ ከዓ ብጣዕሚ እዩ ዝሕግዘና። ሕጂ እታ ርእሲ ከተማና ኣብ ክንዲ ኣስመራ ኣብ ኣዶሊስ እንድሕር ኮይና፣ እቲኣ ከተማ ብንዓና ዝመስሉ ሓወልትታት፣ ንዓና ዘንፀባርቑ ኣደባባያት እያ ክትህነፅ። ስለዚ እቲ ናይ መግዛእቲ ሓድግታት ብቁሩብ ንንክዮ ኣለና። ሕጂ እቲ ናይ መግዛእቲ ሓድግታት ጥራይ እቲ ናይ ጥልያን ዝገደፈልና ወይ እንግሊዝ ዝገደፈልና ወይ ኣምሓራ ዝገደፉልና ኣይኮነን። ካልእ ሃይማኖታዊ ስታይ እውን ኣለና። ከምዚ ብሃይማኖት እውን ተጠቂዕና ኣለና። ሕጂ ንሕና ናትና ኣምላኽ፣ ናትና ስታይ ክህልወና ኣሎ። ንዓና ዝገልፅ ከተማታት ክህልው ኣለዎ። መንበሪ ገዛ ከዓ ክህልወና ኣሎ። መንበሪ ገዛ ክህልወና እንተኮይኑ ከምዚ ሕጂ ጤሳ ተባሂሉ 20 ብ20 ድዩ 400 ድዩ ገለ ስኩዌር ሜተር፣ ትርብዒት ሜትሮ መሬት ተዋሂቡካ ስእሊ የብሉ፣ ከመይ ትሰርሖ ገለ ዘይፍለጥ፣ እዚ ገዛ ኣይኮነን። ሕጂ ገዛውትስ ክህልወና ኣለዎ። ገዛውቲ ክህልወና እንተኮይኑ ከዓ ኣብ ከተማ ክንመፅእ ኣለና። ነዚ ኩሉ ሕቶታት ሲ ክምልስ ይኽእል እዩ። እዚ ግን እዚ ተቐዳመይቲ እታ ዋና ዕላማ እታ መንግስቲ ምህናፅ፣ እቲ ካልእ ንኡስ ዕላማ እዩ። እቲ መንግስቲ ምስ ተሃንፀ ዝመፁ ንኡስ ዕላማታት እዩ። ሕጂ እታ ራብዐይቲ ዘላቂ ቁጠባዊ ዕብየት ምርግጋፅ ትብል ሲ ምስ ናይ ኢሳያስ ተታሒዝካ ሲ ካብ ኣብ ደገ ዘሎ መንእሰይ ክልተ ሺፍት ሰሪሑ እሞ ብጉጅለ ብዕቁብ ብገለመለ ዋህሊሉ ድዩ እንታይ ከመይ ሓሲቡ ኣይፈልጥን እየ። ብኸምኡ ገይሩ ኣውፊሩ ቁጠባ ናይ ኤርትራ ከበራብሮ ክእል ድዩ? ደሓር ኣበይ እዩ ከኸፍሎ? ወላ ገንዘብ ኣዋፂእና ኣብዚ ሲ ከመይ እዩ ሓሲብዋ? እዚኣ እንታይ ድዩ ሓሲብዋ? እሱ በቃ ከምዚ እታ ቁማር ምባል እያ። መንግስቲ ከይሃነፅካ፣ ሕጋዊ መስርሕ ከይተኸተልካ፣ ውሕስነት ከይሃብካዮ፣ ናይ ምውፋር ናፅነቱ ኣብ ምንታይ ስምምዕ፣ ኣበየናይ ሕጊ፣ እታ መንግስቲ ምህናፅ ኮኑ ከምኡ እያ ተድልየና። ሰባት ሲ ጥራይ ናትና ዜጋታት ዘይኮኑስ ዋላ ካልኦት ዜጋታት ሲ ትካላት ቤት ፍርዲ፣ ማሕበራዊ እምነት፣ እቶም መንግስቲ እንድሕር ተሃኒፁ እዩ በቃ እቲ ስታይ ዝመፅእ፣ እቲ ናይ ምውፋር ሰብ ዝመፅእ። ንዓውፍር ንዓይ ተውፍር ከማን ኣይትብሎን ኢኻ። እቶም ኣውፈርቲ ሲ ኣበይ ኣላ ዕድላት እዮም ክፍትሹ ዝውዕሉ። ባዕሎም እዮም ዝመፁ። ኤርትራ እንታይ ዕድላ፣ እንታይ ለውጢ ገይራ ኣላ? ኦኬ፣ ኤርትራ መንግስቲ ኣብ ምህናፅ ኣላ። ዋላ ዝተሓተ፣ ዋላ ብልሽውና ይሃሉ፣ ከም ዝበልካዮ ገለ ይሃሉ፣ ግን ብውሕዱ ክካትዕሉ ዝኽእሉ፣ ክዛረብሉ ዝኽእሉ ዝኾነ መባእታዊ ነገር እንተሪኦም ነቲ ዕድል ናይ ምጥቃም ባህሊ ኣለዎም እቶም ኣውፈርቲ። ሪስክ ከዓ ወስዱ እዮም፣ ሽግር የብሉን። ከምዚ ሙሉእ ሙሉእ ብሓንቲ ግዜ ክትፈትሓሎም ኣይትኽእልን። እዚ ኢሳያስ ዝብሎ ዘሎ ግን ካልእ መፃወድያ እዩ እምበር ድሓር ዝእመን ከዓ ኣይኮነን። ኢሳያስ ኣይእመንን እዩ። ኣዋፂኡ ሰብስ ብጉጅለ ተወዲቡ ወይ ገለ ኣውፊሩ ኣብ ኤርትራ ለውጢ ከምፅእ ግብራዊ ኣይኮነን። ምክንያቱ መንግስቲ የለን፣ ሕጋዊ መንግስቲ፣ ሕጋዊ ነገር የለን። እቲ ህዝብስ ካብ ኢሳያስ ኣይእመንን እዩ። ውልቀ ሰብ ከዓ ክትኣምኖ ኣይትኽእልን ኢኻ እምበር። ሕጂ ዝብሎ ዝነበረ ግብራዊ ኣይኮነን። እቲ ዘላቂ ቁጠባዊ ዕብየት ደኣ ከመይ ዝመፅእ? እታ መንግስቲ ምህናፅ ኣብዚኣ እያ እታ ወሳኒት ትኸውን እኮ። መንግስቲ እንድሕር ሃኒፅካ ዘላቂ ቁጠባዊ ዕብየት ከተምፅእ ትኽእል ኢኻ። ፖሊሲ ንኣብነት ሓደ ኣብ ስልጣን ዝመፀ ጉጅለ ሓደ ናቱ ቁጠባዊ ፖሊሲ ሒዙ ይመፅእ እንተዘይተዓዊቱ ካልእ ንዕኡ ክትክኡ ዝኽእሉ ሓሳባት፣ ሓሳብ ናይ ቁጠባ ፖሊሲ ሒዞም መፂኦም ናይቲ ዘለና ሕቶ ንምምላስ ከዓ ክወዳደርዎ እዮም። ዝበለፀ ሓሳብ መፂኡ ከዓ ንዕኡ ክንመርፅ ኢና። ተዘይመሪፅና እውን ናይ ቁጠባ ሽግርና ክቅፅል እዩ ማለት እዩ። ቀፃሊ ግን እቶም ሰባት ናይ ቁጠባ ፖሊሲ ሒዞም ክወዳደሩ፣ ናይ ምውፋር ዕድሎም ስታ ክገብሩ ግን እቲ መንግስቲ ክህነፅ ኣለዎ፣ እቲ መሰረት ክህሉ ኣለዎ። መንግስቲ ክንሃንፅ ከዓ ከምዚ መሰረት ከነትሕዞ ነቲ መንግስቲ እዚ ግዜ ዝወስድ ኣይኮነን። ንሕና ስርዓት ኣለና፣ በቲ ዘለና ስርዓትና ንዕኡ ኣብኡ መንግስቲ ክንሃንፅ ንኽእል ኢና ንብል ዘለና። ያ፣ ቴንክ ዩ፣ ቴንክ ዩ። ሲራኮ፣ ናባኻ ክመፅእ፣ ኣብ ናይ ማሕበር ሸውዓተ ዕላማ ሲ ኣብ ሓምሸይቲ እንታይ ትብል ኣላ መስለካ? ሓያል ኮይንካ ዘላቒ ሰላም ምርግጋፅ ትብል ኣላ እሞ፣ ብዙሓት እዞም ደገፍቲ ሰራዊት ኤርትራ ተዓዊቱ መንደላይ ንሃገሩ ኣትዩ ኣሎ፣ እዚ ናይ ዞባ ቀርኒ ኣፍሪቃ ሰላም ከኣ እሱ ይረጋጊፅዎ፣ እቲ ዝሓየለ ኣብዚ ቀርኒ ኣፍሪቃ ዘሎ ሰራዊት ንሱ እዩ ገለ ይብሉ። ምስኡ ተሓይዝካ እዚ ኣልኣሚን እዚ ስዑድያ ዝሞተ ሰብኣይ ይመስለኒ ኣብ ኤርትራ ብጣዕሚ ሰላም ዘሎ ሃገር ሲ ዋላ ካብ ኣውሮፓ ንላዕሊ ኣብ ኤርትራ እዩ ይብል ነይሩ። እሞ ካብዚ ዘለና ንላዕሊ ሰላም እንታይ ዓይነት ሰላም እዩ ዕላማ ጌርኩሞ ዘለኹም? እወ፣ ሕጂ ሰላም ክበሃል ከሎ መጀመርያ እቲ ውሽጣዊ ናይ ኣእምሮ ሰላም እዩ። እቲ ናይ ኣእምሮ ሰላም ቀዳምነት ሲ ናይ ኣእምሮ ሰላም እዩ ክምለስ ዘለዎ። ሕጂ ንሕና ኣብዚ ከባቢ ሓያላት ኮይና ዘላቂ ሰላም ክነውሕስ ኣለና። መጀመርያ ግን ዘላቂ ሰላም ናይ ውሽጢ ናህና ኢና ንረጋግፅ። ምክንያቱስ ዝኾነ ዜጋ ካብ ዓሰብ ናብ ኦም ሓጀር፣ ካብ ተሰነይ ናብ ኣስመራ፣ ካብ ዓዲ ቀይሕ ናብ ደስ ዝበሎ ቦታ፣ ኣብ ደስ ዝበሎ ሰዓት፣ ከም ደስ ዝበሎ ሰዓት፣ ኣብ ደስ ዝበሎ ግዜ ክንቀሳቀስ፣ በቃ ዝኾነ ፍርሒ ድዩ ራዕዲ ክስምዖ የብሉ። ሕጂ እዚ ከዓኒ በቃ እዚ እቲ ውሽጣዊ ሰላም ናትና እዩ። ካብ ደገ ዝመፀና ዝኾነ ይኹን ተፃባኢ ሓይሊ ዝከላኸል ከዓ በቃ ሓያል ዝኾነ ሃገራዊ ሰራዊት ክህልወና ኣለዎ። በቃ ክሳብ ዓንቀሩ ዝዓጠቐ፣ በቃ እዚ ስኢልካ ናይ ካልኣይ ኩናት ዓለም ናይ ሕብረት ሶቪየት ካላሽን ዝኣረገ ዘይኮነስ በቃ ዘመናዊ ዝኾነ ዕጥቂ ክዓጥቕ ኣለዎ። ሰራዊትና ከዓ ግቡእ ደሞዝ ክህልዎ ኣለዎ። ረዲኻኒ? ኣብቲ ሰራዊት ዝኣቱ ሰብ ከዓኒ ብምርጭኡ፣ ቅድሚ ሕጂ ገሊፅናዮ ነርና ኣብቲ ናይ ሃገራዊ ሰራዊት ከምኡ ክኾን ኣሎ። ሰራዊትና ከዓኒ ንፁር ንምንታይ ተወዲቡ ኣሎ፣ ተወደበ ሰራዊት ከዓ ክህልወና ኣለዎ። ከምዚ ስቕ ኢሉ በቃ እቲኦም መስርዕ ሓንቲ መስርዕ ኮይንካስ ሕጂ ብዘሎ ሰራዊት ናይ ኤርትራ ሓንቲ መስርዕ ነንሓድሓዶም ኣይተኣማመኑን እዮም። ንሞት በቃ ንክሞቱ ኣብ ሓደ ግንባር ከለውስ ኣይተኣማመኑን እዮም ነንሓድ ዝበሃል እዚ ክጠፍእ ኣለዎ። ተወደበ ሰራዊት ክህልወና ኣለዎ። ሕጂ ተወደበ ሰራዊት ክህልወካ ማለት በቃ ንምንታይ ዕላማ ደው ኢሉ ኣሎ ዝፈልጥ ማለት እዩ። ሰራዊትና ደው ዝብለሎም ንፁራት መትከላት ክህልዎ ኣለዎ። በቃ ልኡላውነቱ ከኽብር፣ ሕገ መንግስቲ ከይጠሓስ ክሕሉ፣ ህዝቢ ከዓ ካብ ጫፍ ናብ ጫፍ ብዘይ ረዓድን ሽቁረራ ናብዚ ዓዱ ከም ድላዩ ብሰላም ክነብር ክህሉ ክሕሉ እዩ ሰራዊት ዝኸውን ዝኾነ ሰብ። ሕጂ እዚ ዓይነት ሰራዊት ከዓ ክንሃንፅ ኣለና። እዚ ሃኒፅና ኢና ከዓ ዘላቂ ሰላም ናትና ኣብቲ ከባቢ ሓያላት ኮይና ዘላቂ ሰላም ናህና ነረጋግፅ። ረዲኻኒ? ቴንክ ዩ። ኣብኣ ከለኻ እዛ ናይ ሕገ መንግስቲ ልዒልክያ ከለኻ ሲ ኣብ ኤርትራ ሕገ መንግስቲ ኣሎ ዶ ኣብዚ ሕጂ ግዜ? ሕጂ ኣብ ኤርትራ ይትረፍ ሕገ መንግስቲ፣ ብቐንዱ እቲ መንግስቲ እኮ የለን። ኣብ ኤርትራ ራዕድን ሽበራን እዩ ነቲ ዓዲ ዝመርሓ። ረዳኒ? በቃ ሓደ ናይ እምሮ ፀገም ዘለዎ ሰብኣይ ኣሎ ኣብቲ ስልጣን። በቃ ናቱ ቁንጮታት ከ ኣለዉ። በቃ ነዚ ዓዲ ብራዕድን ሽበራን እዮም ዝመርሕዋ። ኣብ ኤርትራ መንግስቲ የለ፣ ናይ መንግስቲ ቅርፂ የለ። ከማን ኣነሲ እንታይ ይገርመንስ ንዝኾነ ነገር ሽም ትረኽበሉ ኢኻ። ንዝኾነ ንኣብነት እንታይ ኣለዎ ሕጂ ንሓደ ዝኾነ ነገር ሲ በቃስ ገለ ነገር ካብቲ ዝገብሮ ምንቅስቃስ ድዩ ኣብቲ ዝኾነ ሽም ክትረኽበሉ ትኽእል ኢኻ። ንዝኾነ ኣብዚ ዓለም ዘሎ ነገር፣ ኣብ ኤርትራ ዘሎ ነገር መንግስቲ ድዩ ገለ ግን ሽም ኣይትረኽበሉን ኢኻ። ምክንያቱ ከምዞም ናይ መክሲኮ ናይ ዕፀ ፋርስ ነጋዶ ከይትብሎም ከምኦም ኣይኮኑን። ረዲኻን? ኣትሊስት ንሶም ደቆም የድርሩ፣ ደቆም ኣብ ፅቡቅ ገዛ የንብሩ፣ ገለ የንብሩ። ረዲኻን? ጋንጊስተር ስቕ ኢሎም በቃ ስቕ ኢሎም ሸፋቱ ከይትብሎም ከዓ ሸፋቱ ይኮኑ። በቃ ንሸፊቶም ሲ ንቆልዓ ሰበይቲ ንህፃውንቲ ገለመለ ስለ ዘሸበርካ ከዓ ሽፍታ ክትበሃል ኣይትኽእልን ኢኻ። ሽፍታ ጅግና እዩ፣ በረኻ ወፂኡ ገለ እዩ ምስ ሓደስ ኣነስ ኣንበሳ ቀቲለ ሓኔታይ ክበሃል ኢሉ ዝሽፍት ሰብ ከሎ፣ እዚኦም ንቆልዓ ሰበይቲ ስለ ዘሸበሩ ከዓ ናብ ክትብሎም በቃ ሸፋት ክትብሎም ኣይትኽእልና። ረዳን መንግስቲ ከይትብሎም ከዓ ዝኾነ ናይ ቅርፂ መንግስቲ ከዓ ናይ መንግስቲ ቅርፂ ከዓ የብሎም። ሕጂ ኣነ ይጨንቀኒ ከማን እንታይ ሽም ክትቦም ትኽእል ነዞም ሰባት እዚኦም፣ ተረዲኻን? ሕጂ ኣብዚ ዓድና ዘሎ ነገር ንሕና ብዝተኻእለና ጠኻ ሽም ክንረኽበሉ ኣለና። በቃ ከምዚ ኣሸባሪ ክትብሎ ገለ ዋላ ንዕኡ ከማን ይሓልፉ ኣይኣኽሎምን እዩ ንሱ እቲ ሽም። እቶም ኣሸበርቲ ከማን ንኣብነት እዞም ብሃይማኖት ዘሸብሩ ናይ ኣልቃዒዳ በሎም ገለ በሎም ሲ ኣትሊስት ንፁር ዕላማ ኣለዎ ክገብርዎ ዝደልዩ፣ ተረዲኻኒ? ሕጂ እዞም ኢሳያስን ጉጅልኡን ነዚ ህዝቢ ርምስምስምስምስ ዘቢሎማ ነዚ ዓዲ። በቃ እቶም ኣብኡ ዘለውስ ንደቆም ዘይትኸውን ዓዲ፣ ኩሉ 20 ዓመት ገለ መለ ተጋዲሎም ገለ ገሮም ገለ ገሮም ንደቆም ክትኸውን ዘይትኽእል ዓዲ ገይሮማ ዘለውስ ንምንታይ ዕላማ? እንታይ ሕጂ ነዚኦም እንታይ ሽም ኢና ክንረኽበሎም? ሽም ኮ ጨኒቕና ከሎ ሽም ክንረኽበሎም። ተረዲኻኒ? ኣብ ዝኾነ ዓይነት መፅሓፍ፣ ኣብ ዝኾነ ዓይነት ነገር፣ ኣብ ዝኾነ ዓይነት ታሪክ ዋላ እንድሕሪ 3000 ዓመት ተመሊስካ ከማን ከምዚኦም ዓይነት ትሩፋታት ውዱቓት ጉጅለ ኣይትረክብን ኢኻ። ተረዲኻኒ? ሕጂ ሲ በቃ ኣብ ዓድናስ መንግስቲ ይኮነን ዘሎ። መንግስቲ እንተዝህሉ ነይሩ እሞ በቃ ድሓን ንሕና ንግደፎ እስከ። ኦኬ በቃ እዚ መንግስትስ ኣይናህናን እዩ ዝበሉ። ናትና መንግስቲ ዝብልዎ ሰባት ግን ኣለዉ እኮ፣ ዝድግፍዎ ኣለዉ። ገለ ተኮይኖም ሰብ ኣብ ዓዶም ዘይነብሩ ኣትሊስት ንዕኦም እውን እኮ እዩ ክብረት ዘይህብዎም። ያ እቲ ናይ ምድጋፍ እቶም ናይ ደገፍቲ ንጎኒ ገዲፍካ ናይ ተቃወምቲ ኣሎ ምሽ? ንመንግስትኻ ትቃወሞ ዲኻ? ንመንግስትኻ እኮ ትቃወሞ ዲኻ? ንቃወም ዘለና ዝብሉ ተቃወምቲ ኣሎ፣ እቶም ናይ ደገፍቲ ንጎኒ ገዲፍካ። ሕጂ እንታይ ድዩ ጌጋ ኣመለኻኽታ ነይሩ እዩ ኣብ ዝሓለፈ ዓመታት። ንመንግስትኻ ኣይትቃወሞን ኢኻ። ንሕና ንቃወም ዘለና ንቃወም ኣይኮናን ዘለና። ኣብ ዓድና ንሓትት ኢና ዘለና። ሃጓፍ ነገር ኣሎ። በቃ ደርጊ መንግስትና እዩ። ንደርጊ ተቃሊስኩም ኣሊኹሞ። ን4 ዓመት መሰጋገሪ መንግስቲ ኢልኩም ቆይምኩም። መንግስቲ ክትሃንፁ ኣይከኣልኩም። ኣብ 2001 ንድሓር ጥራሕ ኣብ ንድሓር ሓዶም ኣብኡ በቃ ነቶም ኣብኡ መንግስቲ ክህነፅ ኣለዎ ዝበሉ ንዕኦም ኣሲሮም ብዘይ መራሕቲ ትሪፎም ንዓና በቃ መንግስቲ ክህነፅ ኣይከኣሉን። ሕጂ ንሕና ሃጓፍ ኣሎ ኣብዚ ዓዲ፣ እዚ ሃጓፍ ይመላእ። እቲ መንግስትስ ንክህነፅሲ መሰረት ኣንብሩ፣ ስልጣን ሒዝኩም ስለ ዘለኹም መሰረት ኣንብሩ ኢና ንብል ዘለና። ክተንብሩ ከዓ ስለ ዘይክእሉ ከምቲ ወዲ ማይል ገልፆ ፀንሐ ሕጂ እቲ ኣብዚ 20 ዓመት ዝገበርዎ ጌጋታትን ካልእን ነቲ ዘሎ እቲ ናቶም እውን ባህርያቶም እውን ከምኡ ስለ ዘየፍቅደሉ ሕጂ ኢሳያስ ኣፈወርቂ በቃ ክሃንፀልና ስለ ዘይክእል ባዕልና ግን ከም ዕላማ መንግስቲ ክንሃንፅ ክንብገስ ኣለና። ተረዲኻኒ? ሕጂ ሲ ዋላ እዚኦም ኣብ ደገ ንቃወሞ ኣለና ዝብሉ ዘሎስ ንመንግስትኻ ኣይትቃወሞን ኢኻ። ንኣብነት ኣብዚ ሽወደን ምሽ ኣለዉ ሕጂ እቲኦም ኣብ ስልጣን ዝነበሩ ብምርጫ ተኣልዮም ኣለዉ። ንዝቕፅል ኣብ ስልጣን ክመፁ ግን ኣብ ውሽጢ ዓዶም ኮይኖም ይዛረቡ ኣለዉ። ንሕና ከዓ በቃ እዚ ዕድል እዚ ይፈጠርና ኣብ ዓድና። እዚ ዕድል እዚ ይኽእሉ፣ እዚ ዕድል እዚ ክፍጠር ኣለዎ፣ ክጣጣሕ ኣለዎ ብዓድና። ሰብ ድላዩ ክሓስብ፣ ኣብ ድላዩ ክኣምን መሰል ኣለዎ። ረዲኻ? በቃ ሓደ ኢሳያስ ኣፈወርቂ ዝበሃል ሰብ በቃ ንስኻ ዝሓሰብካዮ ደስ ስለ ዘይበሎ ክርሽነካ ዝሓቶ ሰብ የለን፣ ክኣስረካ ዝሓቶ ሰብ የለን። እዚ ባህሊ እዚ ኣብ ዓድና ተፀሪጉ ክእል ኣለዎ። ያ ኣብ ዓድና ክሱ ክእል ኣለዎ እንዲ። መጀመርታ ግን ኣብዚ ደገ ዘሎ መንእሰይሲ ካብቲ ዓይነት ኣተሓሳስባ ክወፅእ ኣለዎ። ክምለሰካ እያ ሲራኮ ወዲ ማይ ናባኻ ክመፅእ። ኢሳያስ ኣብዚ ዝበሎ ቃለ መጠይቕ ካብተን ደጋጊሙ ዝበለን ምድረ ባዳነት ክንከላኸል ኢና ወይ ምድረ ባዳነት ንምክልኻል ዛላ ብዛላ ኩሉ ነገር ሴክተር ብሴክተር ከምቲ ኩሉ ግዜ ዝዛረቦ ማለት እዩ ንቃለስ ኣለና ገለ ነይሩ እሞ ኣብ ናይ ማሕበር ሸውዓተ ኣብ ቁፅሪ 6 ዘላ ዕላማ ከዓ ምክልኻል ምድረ ባዳነት እያ ትብል። ሕጂ ተመሳሳሊ እቲ ኢሳያስ ዝዛረቦ እቲ ዕላማታትና ኢልኩም ኣቐሚጥኩም ኣለኹም ኣብዚ ብዙሕ ፍልልይ የብሉን። ኢሳያስ ምድረ ባዳነት ክከላኸል ይኽእል ድዩ? ክከላኸል ፀኒሑ ድዩ ክሳብ ሕጂ? ብሕጂ ክከላኸል ይኽእል ድዩ? ድሓር ማሕበር ሸውዓተ ከም ዕላማ ኣቐሚጥዎ ዘሎ ኸ ስለምንታይ እዩ? ስለምንታይ እዩ ከም ዕላማ ኣቐሚጥዎ? ድሓር ብኸመይ እዩ ክከላኸሉ ማሕበር ሸውዓተ? ያ ንሕና ሲ እቲ ዘለናዮ ጂኦግራፍ እቲ ትሕተ ሰሃራ ስለ ዘለናስ እቲ ምድረ በዳነት እንዳጥቃዓና ይመፅእ። ሕጂ ነዚ ከም ዕላማ ሒዝናስ ነዚ ክንከላኸሎ ክንክእል ኣለና። ነዚ ምክልኻል ግን ገረብ ብምትካል ኣይኮንካን ትከላኸሎ። ገረብ ብምትካል ጥራይ ብወፈራ ኣፊርካ ኣይትከላኸሎ። ሕጂ እቲ ገረብ ሲ እንታይ እዩ ንዓና? ገረብ ፀዓት እዩ፣ ናትና ፀዓት እዩ፣ ናትና መስርሒ ገዛ እዩ፣ ናይ ሕርሻ ስታይና እውን ምስኡ ዝተሓሓዝ። ነቲ ምድረ በዳነት ሲ ቀፃሊ ኢና ንምድረ በዳነት። ሕጂ ኣብዚ ናይ ዘበነ ህግደፍ ነቲ ዓድስ በቃ ኣብኡ ኣብቲ ስታይናስ ብስታቲስቲክስ ከማን ኣቐሚጥና ኣለና። ኣብ ጋሽ ባርካስ ክንደይ ዝኣክል ገረብ ተቆሪፁ፣ ክንደይ ብሚእታዊት ተሪኢኻስ ብጣዕሚ እዩ ባዲሙ እቲ ዓዲ። ኦኬ፣ ነዚ ባዲሙ ዘሎ ግን ነቲ ናይ ፀዓት ሽግር ሲ ክፍታሕ ኣለዎ መጀመርያ። ሰብሲ ኣብ ክንዲ ገረብ ቆሪፁ መግቡ ዘዳሉ ናይ ፀዓት ናይ ኤሌክትሪክ ሽግሩስ ክፍትሓሉ ክኽእል ኣለዎ። እዚኣ ከይፈታሕካ ምድረ በዳነት ክትከላኸል ኣይትኽእልን። ሕጂ ኢሳያስ ከዓ ነዚኣ ክገብራ ከዓ ብቕዓት የብሉ። እንታይ እዩ ዝብል ነይሩ? ኣብዚ ናይ ሕርጊጎ ሲ ኣለዋ ኣርባዕተ ድየን ሓሙሽተ ተርባይን ነይረን፣ በቢ 22 ድየን ገለ ሜጋዋት ስታይ ዘብላ ዘመንጭዋ። ክሳብ ሕጂ ስ ክቕይረን ኣይከኣል። ሕጂ ናይ 300 ሜጋዋት ከእቱ እየ ገለመለ ይብላ ኣሎ። ወይ ክፅናዕ ኣለዎ ገለመለ፣ ብዙሕ ሲ ዘይበርሃሉ ክግበር ዘለዎ ገለመለ፣ እዚ ኣጉል ተስፋታት ሒዙ መፂኡ ኣሎ። ብኣጉል ተስፋ ገለ ግን ኣይከውንን እዩ። እዚኦም ሲ እዚ ናይ ፀዓት ሲ ሓደ ሚኒስትሪ ናይ መንግስቲ እንድዩ። እቲ መንግስቲ ከይተሃነፀ ኣብኡ ኣበየናይ ክንደይ ዝኣክል ናይ ፀዓት ናይ ፀሓይ ብፀሓያዊ ፀዓት ዝሰርሕ ክህልወና ኣለዎ፣ ክንደይ ዝኣክል ናይ ንፋስ ካብቲ ናይ ዓድናስ ብንፋስ ዝሰርሕ ስታይ ክህልወና ኣለዎ፣ ክንደይ ዝኣክል ኢና ካብ ብነዳዲ ዝሰርሕ ካብ ናይ ነዳዲ ኤነርጂ ክንረክብ ወይ ፀዓት ክንረክብ ገለ ዝብሉስ ኣብኡ ንሱ ሞያ ዘለዎም ኣብቲ ሚኒስትሪ ዝሰርሑ ሰባት እዮም ክህልዉ ዘለዎም። ኢሳያስ ኣይኮነን። ኢሳያስ ክኸውን ዘለዎ ሲ እዝን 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 ኣብዚ ዓድስ በቃ ናይ ፀዓት ሽግር ክፍታሕ ኣለዎ። ኢሳያስ ጥራይ ከማን ኣይኮነን፣ ናይ ከተማ ኣመሓደርቲ ኣለዉ፣ ገለ ኣለዉ፣ ናይ ዞባ ኣለዉ፣ መዓት እዩ ክኸውን ዘለዎ። ኣብቲ ዓዲ ግን እቲ ናይ ፀዓት ሽግር ሲ ብዘይ ወዓል ሕደርስ ክፍታሕ ኣለዎ። እዚ ከይተፈትሐ ግን ምድረ በዳነት ክትከላኸል ኣይትኽእልን ኢኻ፣ ገለ ክትገብር ኣይትኽእልን ኢኻ። እዚ ናይ ፀዓት ሽግር ክፍታሕ እንተኮይኑ እታ መንግስቲ ምህናፅ ንብላስ ኣብዚ እውን ትድገም እያ። ኣብዚ እውን ሕጂ እውን ትድገም እያ። ኢሳያስ ግን ኣብዚ እንታይ እዩ ኣብ መስኪሩ ዘሎ? መስኪሩ ኣሎ ሓደ ነገር። ቅድሚ ዝተወሰነ ግዜ ሲ ለውጢ ካበይ እዩ ዝመፅእ ኢልና ነርና። ለውጢ ሲ ካብ ደገ እዩ ዝመፅእ። ዋላ ንደርጊ ክንኣልዮ ከለናስ ካብ ደገ ተወዲብና ብምኻድ ገንዘብና፣ ዓቕምና፣ ፍልጠትና፣ ናይቲ ሽዑ እዋን ዝነበሩ ሰባት ሲ ገንዘቦም፣ ዓቕሞም፣ ፍልጠቶም ወዲቦም እዮም ኣብ ሳሕል መሬት ኣብ ሳሕል እግሪ ረጊፆም ደርጊ ንክሰዓር ኣበርክቶኦም ገይሮም። ሕጂ ኢሳያስ ከዓ እዛ ዓዲ ካብ ዘላቶ መዓሙቕ ትወፅእስ በዞም ኣብ ደገ ዘለዉ እዮም። እንታይ እዮም እዞም ኣብ ደገ ዘለዉ ዘለዎም? እንታይ ፍሉይ ነገር እዩ ዘለና እዞም ኣብ ደገ ዘለና? እዞም ኣብ ደገ ዘለና ገንዘብና ክንውድብ ንኽእል ኢና፣ ፍልጠትና ክንውድብ ንኽእል ኢና፣ ኩሉ ዓቕምታትና ናይ ምውዳብ ስታይ ኣለና። ሓበሬታ ናይ ምርካብ ዕድል ኣለና። ናብ ቴክኖሎጂ ዝቐረብና ኢና። ሕመቕ እንድሕር ዘይብልና ሲ ኣብዚ ዓዲ ኣብዘን ንነብረለን ዘለና ሃገራትስ ናብቲ ቴክኖሎጂስ ዝቐረብና ሰባት ኢና። እዚ ዘሎ ዓቕምታት እንድሕር ወዲብናዮ ኣብ ዓድና ለውጢ ከነምፅእ ኢና። ሕጂ ንሕና ክንገብር ዘለና ሕጂ እቲ ውዳበ ብጣዕሚ ወሳኒ እዩ። በቃ ሕጂ ውዳበናስ ንኢሳያስ ምእላይ፣ እቲ ውዳበና ሲ ናብዚ ንኸዶ ዘለና ዕላማ ንክንከይድስ እቲ ውዳበስ ወሳኒ እዩ። ፍልጠትና ዓቕምና ገለ ክንውድቦ ኣለና። ኢሳያስ ክእለ ኣለዎ። ኢሳያስ ኩሉ ነገር የለን፣ እንታይ ግበር ትብሉኒ ኢኹም እዩ ዝብል ዘሎ። ኣብ ከምዚ ናይ ፀዓት ናይ ገለ እሱስ ክንዛረበሉ ከማን ኣይነበረና፣ ገለ ከማን ኣይነበረና፣ ወይ ክዛረበሉ ከማን ኣይነበሮ፣ ዘዛርብ የብሉን። ምክንያቱ ንሱ ግዜኡ እዩ ዝቆፅር ዘሎ እምበር ጉዳይ ኣይኮነን። መንግስቲ ምቕያር፣ ንዑ ምቕያር መንግስቲ ምህናፅ ዕላማ የብሉን፣ ክኸውን እውን ኣይክእልን። በዚ ሕጂ ዘለዎ እውን ክገብሮ እውን ኣይክእልን። ዋላ ዕድል ስታይ ገይሩ፣ ዋላ ድሌት ኣለዎ እውን ዝገብሮ እንታይ ፍሉይ ነገር ስለ ዘጋጠመ እዩ ምሽ ኣለካ? ዝኾነ ነገር ሲ ንኣብነት ሓደ ከመይ ኢኻ ክትብሎ ቁሩብ የሕፍር እንድዩ። ሓደ 30 ዓመት ዝመርሓካ ሰብሲ እሞ ወላ ሓደ ፓርቲ ገለ ከይትብሎስ ሓደ ውልቀ ሰብ ሃንደበት መፂኡሲ ብዘይ ዝኾነ ለውጢ ካልእ ምቅይያራት ከይርኤኻ ኣብቲ ዓዲ በቃ ቃለ መጠይቅ ገይሩ እቲ ኤሌክትሪክ እቲ ናይ ፀዓት ካብ ክንድዚ ናብ ክንድዚ ክነዕብዮ ኢና። ንኣብነት ናብ 360 ሜጋዋት ድዩ ገለ መለ ዝበሃል ክነዕብዮ ኢና ይብል ነይሩ። ሃንደበት በቃ ትስእ ኢልካ ከምኡ ስለ ዝበልካ ጥራይ ከምኡ ክኸውን ይኽእል ድዩ? ወይ እንታይ ስለ ዝተቐየረ እዩ ናብ ከምኡ ደረጃ ክዓቢ ዝኽእል ናይ ፀዓት ሽግር ኣብ ኤርትራ? ወይ እቲ ናይ ምድረ ባዳነት ዘሎ ፀገምሲ ክፍታሕ ዝኽእል? ሕጂ እንታይ ድዩ ኢሳያስ ስለ ካብ 2010፣ ኣነስ 2012 ገለ ክከታተሎ ጀሚረ። ከምዚ እንታይ እንዳለመደ መፂኡ መሲልካ? እንታይ እንዳገበረ እዩ ዝመፅእ? እዚ ኣጉል ተስፋ፣ እዚ ኣጉል ተስፋ ምሽ ንሰባት ትሸጠሎም። ሕጂ ኣሃ 22 ሜጋዋት ነይሩ፣ 300ን ገለን ክኸውን እዩ። ሕጂ ኩሉ ገዛውትናስ ዋላ እታ ቁሸት ዓድኻ ልቺ ዝኣትዋ እዩ ዝመስለካ። እኹል ፀዓት ክገብረላ ዝኽእል እዩ ዝመስለካ። እቲኦም ወተሃደራት ገዛ ክረኽቡ ኣለዎም፣ ከምዚ ክገብሩ ኣለዎም፣ ደሞዞም ክመሓየሽ ኣለዎ ይብለካ። ደሞዝ የብሎም ይብለካ። ሕጂ እዚ ሰብኣይሲ ብዛዕባናስ ምዃን እዩ ኣብይዎ እምበር ብዛዕባና ይሰርሕ ኣሎ፣ ናይዚ ሃገር ሽግርስ ኣብ ምስራሕስ ኣሎ ንኽበሃል እዩ እምበር ዋላ ሓንቲ ኣብ 30 ዓመት ዋላ ሓንቲ ለውጢ ዘምፅኦ የለን። እታ ኣስመራ ከማን ብዙሕ ግዜ ፍርቂ ጎደናታት ኣይበርህ፣ ገሊኡ ስታይ ይኸውን። ከምኡ እንዳኾነት እያ ክትከይድ ፀኒሓ። ሕጂ ኢሳያስ ተስፋ እዩ ዝሸይጥ ዘሎ፣ ከምታ ልማዱ ተስፋ ይሸይጥ ኣሎ። ሓደ ድሓር ከዓ ቅኑዕ ሰብ ምዃኑ ከም ዘይኮነሉ ከዓ ዝዛረብ ዘሎ ሰብ እዩ ከዓ ዝመስል። ይዋሳእ ኢኻ ዘሎ ቅኑዕ ሰብ ምዃኑ፣ ዝኾነ ነገር ከም ዘየለ፣ ግን ሕጂ ተስፋ ይሸይጥ ኣሎ። መወዳእታስ ተስፋ እዩ ዝሸይጥ ዘሎ። ሕጂ እዚ ኣጉል ተስፋ እዚ ግን ኣይጠቕመናን። ምክንያቱስ ዝሓለፈ ዓሰርተታት ዓመታት ብተስፋ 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 ክሳብ ዝኸድና፣ ካብዚ ኸ ናይ ኢሳያስ ናይ ተፈጥሮ ነገር የብቅዕ ኣሎ። ተስፋ ዘይህብሲ ኢሳያስ ባዕሉ ይኸይድ ኣሎ፣ ናይ ተፈጥሮ ነገር። ሕጂ እንታይ ክንበራበር ኣለና? ሓላፍነት ክንወስድ ኣለና። ኣብ ኢሳያስ ጥራይሲ፣ ኢሳያስ ከምዚ ተስፋታት ስለ ዝሸጠልና ዝኸውን ነገር የለን። ውልቀ ሰባት ለውጢ ኣየምፅኡን እዮም። ውልቀ ሰባት ፅልዋ ኣለዎም፣ ገለ ኣለዎም። እቲ ወሳኒ ግን ትካላት እንድሕሪ ሃኒፆም እዮም እዞም ውልቀ ሰባት ለውጢ ከምፅኡ ዝኽእሉ እምበር ኣብ ውልቂ ናቶም ብቕዓት፣ ኣብ ውልቂ ናቶም ምስታይ ዋላ ሓንቲ ዝመፅእ ለውጢ የለን ኣብ ኤርትራ በዚ ሕጂ ዘሎ ኩነታት። ቴንክ ዩ ሲራኮ። ናብኣ ክመፅእ እታ ናይ መጠረሽታ ሻብዐይቲ ማለት እዩ፣ ናይ ማሕበር ሸውዓተ ዕላማ እንታይ እያ ትብል? ብዛዕባ ትምህርቲ እያ። ስርዓተ ትምህርትና ሲ ብመንነትና ምቕራፅን ቋንቋና ከዓ ቋንቋ ትግርኛ ምዕባይን እያ ትብል። ኣብዛ መጠረሽታ ዝገበራ እንታይ እዩ? ኣነ እንታይ ሓሲቡ ይፈልጥ እየ። ኣብዛ ራብዐይቲ ክፋል ቃለ መጠይቁ ብብዝሒ ቴክኖሎጂ ትብል ቃል ጥቀም ነይሩ። እንታይ ክንገብር ደሊና? ናይ ቴክኖሎጂ ሓገዝ የድሊ ገለ ይብል። ኣብቲ ዓዲ ከዓ ትምህርቲ ቀቲልዎ እዩ። ዘይተማህረ ዜጋ ከዓኒ ብዛዕባ ቴክኖሎጂ ሕደግ፣ ቴክኖሎጂ ክፈጥር ሲ ዋላ ኮፒ ክገብር እውን ኣይክእልን እዩ። ብፍላይ ከዓ እቲ ኣብ ዓድና ዘሎ ሕፅረት ናይ ኢንተርኔት ኣብ ግምት ኣእቲኻ ሲ ብኸመይ እዩ እዚ ኢሳያስ እዚ ዓድና ዘሎ ሽግር ብሓገዝ ናይ ቴክኖሎጂ ክፍታሕ ይኽእል እዩ ዝብል? ከምኡ ዕላማ ኣለዎ ድዩ? ንምዃኑ ሲ እንታይ ምዃኑ ቴክኖሎጂ ይርድኦ ድዩ ንሱ? ሕጂ እንታይ ድዩ ኢሳያስ በቃ ሕጂ ኣብ ማዚ ምሻሎ ተፈጥሮ እዩ ኖ ሰብሲ ዋላ ኣብ ሓደ ዝኾነ ሰብ ክንዲ ዝሃለዎ ፅልዋ ይሃልዎ ብቕዓት ናይ ሰብ ከማን ደረት ኣለዎ። ሕጂ ኢሳያስ ናይ ኩሉ ዓይነት ብቑዕ ሰብ ኮይኑ እዩ ዝቐርብ። መሰረቱ ግን እሱ ንባዕሉ ትምህርቲ ከማን ኣይፈልጥን እዩ፣ ትምህርቲ እንታይ ከም ዝኾነ። ትረፍ ሕጂ ብኤርትራ ንዓና ክኸውን ደቅናን ደቂ ደቅናን ክጠቅም ዝኽእል ትምህርቲ ከምፅእሲ ነዛ ንባዕሉ ዝኸውን ትምህርትስ የብሉን። 30 ዓመት ኣብ ስልጣን ገይሩስ ዋላ ሓንቲ ሰራሕናን ግን ተሞኪርና እንድሕር ኢልካ በቃ ካብዚ ንላዕሊ ናይ ዘይጥዕና ዘረባ የለን። ሕጂ ንሕና ከዓኒ በቃ ትፅቢት ዝበሃል የብልናን። ኢሳያስ ጅስ ትምህርቲ ክህሉ ብኤርትራ ክገብር ገለ ግን ዘይከውን ነገር እዩ። እታ ሓንቲ ግን እንታይ እያ በቃ ሕጂ ዋላ እቲ እዝኑ እውን ስለ ዝፀመመ ተሪኢኻዮ ሲ ሕቶ ይደግሙሉ ነይሮም። ኣነ ኣብቲ ኬንያስ ከምዚ ትሕቶ ሃንደበት ኮይንዎ እዝኑ ክስታይ ዝኾነ እዩ መሲሉኒ ነይሩ። ግን ሕጂ እንተ ረኣኽዎ ዋላ ኣብቲ ዝገበሮ ኢንተርቪው ሲ እዝኑ እውን ጸሚሙ እዩ። በቃ ናይ ተፈጥሮ ነገር እዩ እውን በቃ እዝኑ ክጸምም ገለ ባህርያዊ እዩ። ወዲ 80 ዓመት ገለ ኮይኑ እዩ ግድን እዩ ክጸምም ዝጽበዮ ነገር እዩ። ግን እቲ ዘሕዝነካ ነገር እዚኦም በዓለገታት ሰባት ከመይ ጌርካ ከም ተኽብሮም ከማን ኣይፈልጡን። እዚ ከመይ ገይሮም ክብረት ሲ ንዕኦም ክብረት እንታይ ምዃኑ ከማን ኣይርድኦም። ሕጂ እዚ ሰብኣይ እዚ ሲ ክሳብ ዝጸምም ኣብ ስልጣን ክጸንሕ የድልዮ ዶ ነይሩ? ደሓን ነታ ዓዲ ረሚስዋ ክስታይ ገይርዋ ገለ እሞ ንግደፎ። ግን ብቐንዱ ከሲ ክሳብ ጸምም እዝኑ ስጋብ ዝጻናዕዎ ገለስ ኣብ ስልጣን ክጸንሕ የድልዮ እዩ። እቶም ዝንዕቆም ዝነበረ ናይ ኣፍሪቃ መራሕቲ እኩባት ሃባይ ዶ ገለ ዝብሎም ዝነበረስ ቀንዲ ዘንዕቆም ነገር እኮ ስጋብ ዝኣርጉ፣ ስጋብ ዝሸኑ፣ ክሳብ ዝወድቁ፣ ኣብ ኣኼባ ትኽስ እንዳበሉ ስጋብ ዝኸዱ ኣብ ስልጣን ስለ ዝጸንሑ እዮም። ካልእ ዋላ ሓንቲ የብሉን። ጋውና ጥራይ እዩ ክሳብ ዝመውት ስልጣኑ ዘይገድፍ። እምበር ሰብ እምሮ ደለዎስ ብዛዕባ ደቁን ደቁ ደቁን ስለ ዝሓስብ እቲ ናይ ስልጣን ከማን ደረት ኣለዎ። ይእለ እዩ ባዕሉ። ኣኽለኒ ካብ ሕጂ ሃየ ደኣ ደቀይ ባዕልኩም ነዚ ዓዲ ናትኩም እያ ባዕልኩም ኣመሓድሩ ባዕልኩም ተነባበሩ ገለ እዩ ዝብል ነው። እዚ ሰብኣይ ግን ካብቶም እኩባት ህባይ ዝበሎም ንሱ ከዓ ዝገረረ ሽም ዘይትረኽበሉ ፍጡር ኮይኑ ነው። ስጋብ ዝጸምም ኣብ ስልጣን ጸኒሑ ተመሊሱ ሕጂ ቴክኖሎጂ ከም ዘድሊ ሕጂ ገለ ከም ዘድሊ ገለ ንዓና ክነግረና ኣይክእልን ከማን። ግን ንሕና መሰረቱ ንሕና ኣብዛ ዓዲ ስርዓተ ትምህርቲ ክናህና ስርዓተ ትምህርቲ ኣብዚ ዓዲ ትምህርቲ ክህሉ ኣለዎ። ደቅናን ደቂ ደቅናን ከዓ ዝበለፀ ዓይነት ትምህርቲ ክመሃሩ ክኽእሉ ኣለዎም። ምስ ቴክኖሎጂ ዝኸይድ ትምህርቲ ከዓ ክህልወና ኣለዎ። ሕጂ እቲ ትምህርቲ ንምሃሮ ግን ከምዚ በቃ ናይ ምዕራብ ናይ በቃ ናይ ካድር ትምህርቲ ናይ ገለ ከምዚ ንሕና ንምሃር ከለናስ ንኣብነት ዓሊ ንፉዕ ተምሃራይ ተኽለን ሰረቐን ብርቱኳን ገይሮም ተባኢሶም ከምዚ ብብርቱኳን ተባኢሶም ገለ ገመለይ እታ ገመል እታ ነዊሕ ጎረሮኣ ገለ እዚ ትምህርቲ ይኮነ። ረዲኻኒ? ካልኣይ በቃ ትሓትት ኣብ ናይ ታሪክ ክትርኢ ከለካ በቃ እድሪስ ዓዋተ ዝበሃል ዓሊ ሰይድ ዓብደላ ዝበሃል ገለ ዝበሃል ኢኻ ትመሃር። ሕጂ ካድር ዲና ንምሃር ዘለና ዋላ ትምህርቲ? ድሓር ንሕና እንታይ ኢና ንፈልጦም እዞም ሰባት እዚኣቶም? ንዒማ ንፍዕቲ ተምሃራይ፣ ዓሊ ንፉዕ ተምሃራይ ገለ መለ። ሕጂ ዓሊ ዝበሃል ስም ሰብ ዘይንፈልጥ ንሕና ብዛዕባ ዓሊ ዝበሃል ሰብ ንምሃር ተሊናስ እንደቅና እንታይ ክጠቕሞም? ሕጂ ግን እዚ ተሪፉ እቲ ኣብ ዓድና ዝህሉ ስርዓተ ትምህርቲ ንዓና ካበይ መፂና ኣበይ ኣለና ናበይ ክንከይድ ንደሊ ኣንፈት ዝህብ ክኸውን ክኽእል ኣለዎ። ስርዓተ ትምህርትና ከዓ ምስኡ ከዓ ቋንቋና ክዓቢ ክኽእል ኣለዎ። ብቋንቋና ክንምሃር ካብ ኣዚለ ጀሚርና ክሳብታ ናይ መወዳእታ ናይ ዩኒቨርሲቲ ንበፅሕ ሲ ዋላ ኣብቲ ዩኒቨርሲቲ ብቋንቋና ክንምሃር ኣለና። እቲ ምናልባት ዕሙቕ ዝበለ ናይ ክኢላታት መፅናዕቲ የድልዩ። ንሕና ግን ከም ማሕበር ናትና ፖሊሲ በቃ ኣብዚ ሃገር ክህሉ ዘለዎ ስርዓተ ትምህርቲ በቃ ንዓና ካበይ መፂና ኣበይ ኣለና ናበይ ንኸይድ በቃ ካልኣይ ከምዚ ንናይ ምጥባብ ንናይ እቶም ተምሃሮ ሲ እንታይ ክተባብዑ ኣለዎም? ንኣብነት ከምዚ ናይ ኢደ ጥበብ ድዩ ናይ እዚ እንታይ ይበሃል? ዋይ ናይ ኪነት። እወ ናይ ከምኡስ ክህልዎም ኣሎ። እዚ ንኣብነት ናይ ሸወደን ድዩ ናይ ኣሜሪካ ስርዓተ ትምህርቲ ብዙሓት ንኣብነት ፌስቡክ ዝመሃዘ ወዲ ሲ ተምሃራይ እዩ ነይሩ። ርዳኒ እጂ ፌስቡክ ዝመሃዘስ እቲ ናይ ኣሜሪካ ስርዓተ ትምህርቲ ንክምህዝ ስለ ዘተባብዑ ዕድላት ስለ ዝፈጠረሉ እዩ። ርዳኒ ዋላ ንቢል ጌት ድዩ ሶፍትዌር ክምህዝ እዞም ኩሎም ኣብዚ ዓለም ዘለዉ መሃዝትስ እቲ ስርዓተ ትምህርቲ ናይ ዓዶም ንምህዞን ንካልእን ዘተባብዕ ዕድላት ስለ ዝፈጠረሎም። እቲ ንሕና ስርዓተ ትምህርትና ናትና ከዓ ንደቅናን ደቂ ደቅናን ሲ ንምህዞን ንካልእን ዘተባብዕ ክኸውን ክኽእል ኣለዎ። በቃ ስኢልካ ትምህርቲ ኣሎ ማለት እውን ከማን ክኸውን የብሉ። ብጣዕሚ ተወዳዳሪ ፅሩይ ትምህርቲ ክህልወና ክኽእል ኣለዎ። ያ ቴንክ ዩ ቴንክ ዩ። እቲ ግዜ እንዳኸደ እንዲ ሲራክ ዓርከይ ብዙሕ ክንዛረብ ምኽኣልና። ወዲ ማይል ናባኻ ክመፅእ ሲ ኣብዛ ናይ ሲራክ ትምላእ ተሊካ ምስ ምንታይ ክትተሓዝ ዘለ ሕጂ እንድያ መሪኣትኒ እንታይ ይብል ነይሩ? ብዛዕባ ወፃእተኛታት ከውፍሩ ኢንቨስት ክገብሩ ብዓዲ ገለ ኢሎም ዝሓተትዎ ሲ ኣነ ብዙሕ ካብኦም ትፅቢት የብለይን። ከምኡ እሶም መፂኦም ከውፍሩ ይኽእሉ እዮም ገለ ዝብል ሓሳብ የብለይን። ደሓር እንታይ ከም ዝንቀዳደም ይብሉኻ እሞ እግሮም ኣትዮም ይሕንኩሉኻ ገለ ይብል እሞ ቴክኖሎጂ ከዓ የድልየና ይብል። ሕጂ ወላ ቴክኖሎጂ ክትልቅሖ ተደሊኻ ሲ እቶም ኣውፈርቲ ክመፁ ኣለዎም ኣብቲ ዓድና። ሕጂ ኣብዚኣ ትምላ ተሊካ ምስ ኣተሓሒዝካ ኣብ መጨረሽታ ከዓ ክንውድብ እዚኣ ትብሎ ተሊካ ከዓ ኣነ ክብላ ክሓቶ ዝግባኣኒ እሞ ዘይሓተትኳ ተሊ። ኣብታ ናይ ቴክኖሎጂ ሲ እዚ ኣወዳድባ ናይ ከም ኣብ ዓለም ዘሎ ሲ ምስቲ ትጥቀሞ ናይ ቴክኖሎጂ እዩ እቲ ኣወዳድባኻ ዝዓቢ። ሕጂ ንሕና ካብ ክሳብታ ናይ ማሕረሻ ቴክኖሎጂስ መፂና ምስታ ዓለም ከምኡ ኢና ኣብቲ ናይ ማሕረሻ ኣብቲ ናይ ሕርሻ ኣብቲ ናይ ብዕራይ ምስ በፀኻ ሲ ሰባት ሽዑ ክፅሕፉ ጀሚሮም፣ ደሓን ዝኾነ ኣታዊ ክገብሩ ጀሚሮም። ኣብዚኣ ንሕና ጠጠው ኢልና። ሕጂ ረእዮ እቲ ኣወዳድባና ግን ናብ ሓደ ብሄራዊ ዓይነት መፂኡ። እቲኦም ካልኦት ሽዑ ምሳና ዝሓርሱ ዝነበሩ ሰባት ግን ውዳቢኦም ኣመና ከይዱ እዩ ዘሎ። ሕጂ ኣብኦም ዘሎ ማሕበራዊ ምትእምማን ዝጥቀምሉ ዘለዉ ቴክኖሎጂ ገለ ናይ ሰማይን መሬትን ፍልልይ እዩ ዘሎ። ሕጂ ብዘይ ናይ ኪነት ወይ ብዘይ ናይ ቴክኖሎጂ ናይ ቴክኖሎጂ ኣጠቃቅማ ከይፈለጥካ ካብ ቴክኖሎጂ ርሒቕካ ዝመፅእ ለውጢ የለን። እዚ ኩሉ ንብሎ ዘለና ሲ ትምህርትና፣ እዚ ናይ ፀዓት፣ ናይ ገለ ናይ ገለ፣ እዚ ኩሉ ክንፈትሖ ኢና ከም ዕላማ ቀሚጥና ንብል ዘለናስ ካብ ቴክኖሎጂ ርሒቕናስ ክንገብሮ ንኽእል የለን። ቴክኖሎጂስ ክኣቱ ኣለዎ ናብ ውሽጢ ናብ ገዛናስ ክመፅእ ኣለዎ፣ ከነምፅኦ ክንክእል ኣለና። ሕጂ ኢሳያስ ነዚኦም ወፃእተኛታት ስለምንታይ እዩ ዝፈርሖም? ዋላ ኣብቲ ናይ ወፃኢ ክዛረብ ከሎ ሲ በቃ መሽሙ ተቐርቂራ ገለ። ሕጂ ኣብዛ ዝሓለፈት ከዓ ኣነ እግረይ ተቐይደ ከለኹ ሲ ምሳይ ተቐዳደም ይብሉኒ። ሕጂ እንታይ ማለት እዩ? እግርካ ምቕያድ ቴክኖሎጂ ከመይ ትጥቀመሉ እቲ ኪነት እንድሕር ዘይትፈልጥ ኮንካ ተቐይድካ ኣለኻ። ንወዳደር ኢሎምኻ ሲ ቴክኖሎጂ ሂቦምኻ እንካ እንካ እዚ ምሳና ተቐዳደም ተጠቀመሉ ኢሎምኻ፣ ከመይ ዝኣመሰለ ብረት ሂቦምኻ ንኣብነት ንዋጋእ ተኢሎምኻ ከመይ ጌርካ ከም ትትኩሰሉ ዘይትፈልጥ፣ ንዓኻ ካራ ትሕሸካ እታ ቀላል ክትድርብያ ትኽእል ወይ እምኒ ይቐለካ። ምክንያቱ እቲ ኣፅዋር ስኻ ዝለመድካ። ሕጂ ኢሳያስ ኣብ ከምዚኣ ዓዲ ሃሎ ትበሃል ወይ ኣብ ሓደ ስታይ ተቐይዱ እዩ፣ ባዕሉ እዩ ናይ ኣእምሮ ቅዩድ እዩ። ዝኾነ ሰብ ኣይቀየዶ። ሕጂ ካብ ዓለም ተነፂሉ ነታ ሃገር ከዓ ሒዝዋ ተነፂሉ ዘሎ ሰብ ምስቲ ዓለም ክትከዶ ዝኸደት ክንደይ ማይላት ገዲፋቶ ዝኸደት ዓለም ኪድ እንተኢልካዮ ሓቁ ኣየዋፅኦን እዩ። ሕጂ እንታይ ግን ዝደሊ ዘሎ? በቃ እቶም ነቲ ናቱ ሕመቕ ክሽከም ዝኽእል፣ ነቲ ናቱ ሕመቕ ወይ ኣብቲ ናቱ ስታይ ኣምፂኡስ ክፃወተልካ ዝኽእል ሰብ እዩ ዝደሊ ዘሎ። እምበር እሶም ኣየዋፅዎን እዮም። እሶም ከዓ ምስኡ ክፃወቱ ተኮይኖምስ ዝበልዕዎ ዓይነት ፀወታ እዮም ዝፃወቱ። ክስዕርዎ ዝኽእሉ ከምዚ ጌም እንድዩ፣ ከምዚ ቁማር እንድዩ። ኣብቲ ቁማር ሲ ክዕወቱ እንተኮይኖም እዮም ዝፃወትዎ። እሶም ከዓ ከም ዝስዕርዎ ይፈልጥ እዩ። ምስኦም ኣይፃወትን እዩ። እታ ፀወታስ ምስኦም ኣይተዋፅኦን እያ እታ ስታይ። ሕጂ እቲ ናይ ቴክኖሎጂ ግን ብጣዕሚ ወሳኒ ስለ ዝኾነ ናብቲ ቴክኖሎጂ ዘለና ቅርበት እንዳቀረብና ብዝኸድና ቁፅሪ ኢና ሽግርና ክንፈትሕ ንኽእል። ሕጅስ ኣብዚ ደገ ኮይናስ እዚ ቴክኖሎጂ ከመይ ገይሩ እዩ ናብ ዓድና ክነእትዎ ንኽእል? ብምሉእ እቲ ናይ ቴክኖሎጂ ብዕምቆት ክንሰርሓሉ ኣለና። እቲ ኣገዳስነት ናይ ቴክኖሎጂ ብልክዕ ትኽክል እዩ። ኣብ ኩሉ ስታይስ ካብ ቴክኖሎጂ ስለ ዝተነፀለ ሲ ዋላ ድሌት እኮ ይህልዎ ኸውን። በቃ ንገዝኡ ዋላ ልጅ ከእትወላ ይደሊ ኸውን ነታ ስታይ። ግን ኢሳያስ ከምኡ ነቲ ከባቢ ክሪኦ ዝደሊ ድሌት ዝህልዎ እዩ። ግን ቴክኖሎጂ እንድሕር ዘየሎ ውፅኢታዊ ክኸውን ኣይክእልን። ያ፣ ቴንክ ዩ፣ ቴንክ ዩ ወዲ ማይል ዓርከይ። ሲራኮ፣ ኣብ መጨረሽታ ነታ ኢንተርቪው ክዓፅዋ ከሎ እቲ ሰራዊት ብየማናይ ኢዱ ኣፍራዛን ባዴላን፣ ብፀጋማይ ኢዱ እቲያ ካላሽን ሻለቃ እቲ ናይ ቀደም ንብረት ንዑ ሒዙ ክቃለስ ኣለዎ ኢሉ ይዓፅዋ። ብዛ ኣተሓሒዝካ ክብለካ ዝግባኣኒ ዝነበረ እሞ ዘይሓተትኩኻ እንተልዩ ክትዛረቡ እኮ ናይ ሎም መዓልቲ መደብና ብኣ ክንዓፁ ዝዓርከይ። እወ፣ እንታይ መስለካ፣ ሕጂ ኩሉ ግዜ ኢሳያስ ሓድሽ ነገር የብሉን ወላ ሓንቲ። እቲ ኩሉ ግዜ ዝብሎ እዩ። ሕጂ እቲ ሰራዊት ብየማናይ ኢዱ ፍራዛ በቲ ሓደ ኢዱ ብረት ሒዙ ክሕዝ ክሰርሕ፣ ዝኾነ ፍጡር ኣብ ዓለም ዓዱ ክትምዕብል፣ ዓዱ ክሃንፅ፣ በቃ ዓዱ ፅብቕቲ ክትከውን ዘይደሊ ሰብ የለን። ንሕና ጥራይ ኣይኮናን፣ ዝኾነ ህዝቢ ዓለም ከምኡ ይምነ እዩ። ግን ትምኒትን ዕላማን በበይኖም እዩ። ሕጂ ኣብኡ ዘሎ ሰራዊት ሲ መጀመርያ ነታ ኣፍራዛን ባዴላን ክሕዝ ኣይኮነን ሽግሩ። ደቁ ከድርር ደሊ፣ ደቁ ከምህር ደሊ ሰብ እዩ። ሓዳር ክገብር፣ ገዛ ክህልዎ ደሊ፣ ካብ ራዕድን ካብ ሽበራን ነፃ ክኸውን ይደሊ። ረዲኻኒ? ሕጂ እዚ ካብ ራዕዲ ካብ ሽበራ በቃ ጫማ ክገዝእ ዘይክእል፣ ንባዕሉ ንደቁ ሓንቲ ባኒ ክገዝእ ዘይክእል ዝኾነ በቃ ማንሲ ሻል ኣብዚ ሕጂ እዋን ኣብዚኣ ኮይናስ ዓዲ በቃ ስድራና ስለ ዘለውና ገለ ንመሰረታዊ ጠለባት ካብ ሰብ እንዳተፀበዩ እዮም ዝነብሩ ዘለዉ። ሕጂ ንሓደ መሰረታዊ ጠለባት ካብ ሰብ እንዳተፀበየ ንዝነብር በቲ ሓደ ኢዱ ፍራዛ በቲ ሓደ ኢዱ ከዓ ብረት ክሕዝ ኣለዎ እንድሕር ትልካስ ትሕጭጭ ኢኻ ዘለኻ። ሓንቲ በቃ ዝሕጫጨ እዩ። እዚ ከዓ ካብ ብዓለገታት ሰባት ዝወፅእ ነገር እዩ እምበር ንሓደ ሰብሲ ኣብዛ ንነብረላ ዘለና ዓለም ከምዚ ዓይነት ባርነት ወይ ከምዚ ዓይነት መግዛእቲ ዋላ እቶም ፀለምቲ ተሸይጦም ዝበሃሉ ከማን ከምዚ ዓይነት መግዛእቲ ኣይሕለፉ። ከምዚ ናህናሲ ክሕልፉ ይክእሉ እዮም። ሕጂ እቲ ናይ ኢሳያስ ከም ኩሉ ግዜ እቲ ሕጫጨ በቃ ስለምንታይ ከምዚ ተዛሪብካ? እዚ እኮ የኽፍኣልካ እዩ። እዛ ሃገር እኮ ናይዞም ሰባት በቃ መጻኢ ዕድሎም፣ መጻኢ ናቶም ዕድል ሲ ተባላሽዎ ኢኻ ዘለኻ። እዚኦም ሲ ደቂ ደቅኻ እዮም፣ መንእሰያት እዮም፣ ክመሃሩ ይደልዩ፣ ክሰርሑ ይደልዩ፣ ክምርዓዉ ይደልዩ፣ መኪና ክትህልዎም ይደልዩ፣ በቃ ጽቡቕ ነገር ንህይወቶም ዝምነዩላ እዮም ወይ ይደልዩ እዮም ዝብሎ ሰብ ከማን የለን እኮ ኣብቲ ከባቢ። ረዲኻ? ንምንታይ ከምዚ ተዛሪብካ? ስለምንታይ ከም ተዛሪብካ ዝሓቱ ሰብ የለን። ሕጂ ንሓደ ጽሉል ሰብ በቃ እንታይ ኢኻ ክትብሎ? ከም ተዛሪቡ ገለ መለ ኢልካ ሲ ክስታይ ይኹን። ግን ንሕና ሕጂ ከም ክስታይ ክንሪኦ ዘለና ዋላ ብዛዕባ ናይ ኢሳያስ ኢንተርቪው ተዘሪቡ ኢልካ ከማን፣ ንሕና ሕጂ ዕላማናስ ንኢሳያስ ግብረ መልሲ ምሃብ ኣይኮነን። ሰብ ካብቲ ናይ ኢሳያስ ኢንተርቪው ሰሚዑስ ነዚ ናትና ዕላማ ክርድኦ ስለ ንደሊ ዘለና ኢና ንዛረብ ዘለና። ነዚ ናትና ዕላማስ ክርድኦ። ድሓር ከዓ መወዳእታ ነዚ ዕላማና ተረዲኡ ዝኾነ ሰብ ስለ ተረዲኡ እውን ክስታይ ስለ ዝኾነ እኹል ኣይኮነን። ክንውደብ ኣለና። እንተዘይተወዲብና ንፈትሖ ሽግር የለን። ሓንቲ ነገር ክንፈልጣ ዘላትናስ እንታይ እያ? እዚኦም ኤውሮጳውያን ካባና ብዙሕ ሰብ ክትዛረብ ከለኻሲ እንታይ ዝብላ ሰብ ኣሎ? ኖ፣ ንሃና ዓድናስ ምስ ሽወደን ኣይተወዳድራ፣ ወይ ምስ ጀርመን ኣይተወዳድራ፣ ምስ ጃፓን ኣይተወዳድራ። ምስ መን ደኣ ከወዳድራ? ምስ ኣፍጋኒስታን ከወዳድራ፣ ምስ ሶማል ከወዳድራ፣ ምስ ካባኻ ንላዕሊ ብቕዓት ዘለዎም ሰባት ክትወዳደር እዩ ዘለካ እምበር፣ ምስ ካባኻ ንታሕቲ ዝወደቁ ሰባት እንታይ ክትወዳደር? ተረዲሃን? ካልኣይ እሱ ጥራሕ እውን ዘይኮነ፣ ንሕና ምስ ሽወደን ድዩ ምስ ኖርወይ ምስ ጀርመን ከወዳድረና ዝኽእል ሓደ ናይ ምውዳብ ባህሊ ኣለና። ሓያል ዝኾነ ትፅቢት። በቃ ምሻሎ ፅቡቅ ክንነብር፣ ፅቡቅ ክንርኢ፣ ዓድናስ ማዕቢላ ክንሪኣ ንደሊ ሰባት ኢና። ንደሊ ህዝቢ ኢና፣ ብደረጃ ህዝቢ ዋላ ክንዛረብ ከለና። ካልኣይ ሕጊ ናይ ምኽባር ባህሊ ኣለና፣ ግብሪ ናይ ምኽፋል ባህሊ ኣለና፣ ስርዓት ኣለና፣ ብስርዓት ንናባበር ህዝቢ ኢና። ንሕና ጎዲሉና ዘሎ ንዘለና ፀጋ ኣብ ባይታ ተርጊሙ ትካላት ዝሃንፅ ኣካል ጥራይ ኢና ስኢና። በቃ መንግስቲ ኢና ስኢና። መንግስቲ ኢና ዘይሃነፅና እምበር ንሕና ናይ ምውዳብ ባህሊ ኣይኮነን ሽግርና፣ ናይ ገንዘብ ሽግር ኣይኮነን ዘለና። ንሕና ግን በቃ ነቲ ዘለና ፀጋ፣ ነቲ ዘለና ምውዳብ እኮ በቃ እቲ ዝዓበየ፣ ንኣብነት ነዞም ሽወደን ዘለዎም ንጀርመን ዘለዎም ርእሰ ማል ምውዳብ እዩ። እቲ ናይ ምውዳብ ባህሊ እዩ ዝለዓለ ርእሰ ማሎም። እዚ ርእሰ ማል እዚ ንዓና ኣለና። ሕጂ ነዚ ርእሰ ማል እዚኦም ንሳቶም ናብ ትካላት፣ በዚ ርእሰ ማሎም እዮም ነዞም ትካላት እዚኦም ሃኒፆሞም። ሕጂ ንሕና ከዓ ነዚ ዘለና ርእሰ ማል ናብ ትካላት ክንሃንፀሉ ኣለና። በቃ ክንኣምኖ ዘለና ከማንሲ ንኣምኖ ንትካል እዩ። ትካል ከመይ ንሃንፅ? በቃ ጥዑይ ባህሊ፣ በቃ እዚ ሕጂ ናይ ድንቁርና፣ ናይ ሓሶት፣ ናይ ምትላል፣ በቃ ምስዕሳዕ፣ ብባሕርን ሰሃራን ሰጊርካ ኣብ ሽወደን መፂኻ ኣብ ጀርመን መፂኻ ክትስዕስዕ፣ እዚ ካብዚ ዓይነት ድንቁርና እዚ ክንወፅእ ኣለና። እዚ ከም ባህሊ፣ በቃ ህግደፍ ከም ባህሊ ሃኒፆሞ ዘለዉ ነገራት ክንጉሕፎ ኣለና። ካብኡ ወፂና ከዓ በቃ ናይ ጭውነት፣ ንሕናስ ክንኣምን ዘለና ሲ በቃ ኣብ ጭውነት፣ ኣብ ብቕዓት፣ ኣብ ውፅኢት እዩ። ነዚኦም ኢና ክንኣምን ዘለና፣ ኣብዚኦም ኣሚንና ኢና ክንሰርሕ ዘለና። ስለዚ ነዚ ክንገብር ከዓ በቃ ዝኾነ ሰብ እንተዘይተወዲብና ንገብሮ ነገር የለን። ክውደብ ኣለዎ ሰብ፣ ነዚ ዕላማና ብዕምቆት ክርድኦ ክኽእል ኣለዎ። ካልኣይ ኣብዚ ናህና ዩቱብ ቻነል ክሰምዑ ጥራሕ ዘይኮኑስ ዋላ ሼር ሳብስክራይብ ከዓ ክተሓባበሩና ንደሊ ማለት እዩ። እዚኣ እየ ክብል ደሊ። Thank you, thank you። ነዊሕ ግዜ ጌርና ክመን። ክቡራት ተኸታተልቲ፣ ናይ ሎም መደብና ክንዓጹ ኢና። ኣብ ሽግ ኔትወርክ ኣብ ዩቱብ ሲ ሳብስክራይብ ግበሩ። ከምኡ ኣብ ማሕበር ሸውዓተ ኣብ ፌስቡክ ማሕበር ሸውዓተ ብምባል ክትረኽቡና ትኽእሉ ኢኹም። ናይ ሎም መደብና ኣብዚ ዓጺና ኣለና። ሲራኮም ወዲ ማይል የቐንየለይ። Thank you። ኦኬ።